ኣሎ፣ ናጸርካዮም ጸረካዮም ድሮ ክልቲኡካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ድምፂ እልልታ በስዕ ኣሎ፣ ሓይሊ መግዛእቲ በስዕ ኣሎ። ሃየ መንእሰይ ኣቲ ጎጅና ባናና ጽለት። ይከኣሎ ኩሉ ዝከኣሎ፣ መብጫካ ዘይብሉ ጎደሎ። ኣንጸርካዮም ጸረካዮም ድሮ፣ ኩሉ ይከኣል እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቅልጡፍ መጥቃዕቲ ንግብግብ። ንትእዛዝ ፍጻመ ዘየላዝብ፣ ይከኣሎ ክደቢ ዘመን። ኣሕመድን ኢድሪስ ናምበር 1፣ ስምረት ምስግና ናምበር 2፣ ዳኒ ንሆም ናምበር 3። ሰላም፣ ሰላም፣ ሰላም። ዕርዲ ሓራስ ሓርማዝ ዕርዲ ግንባር፣ ዕርዲ ቴስታ ዘንቆልቁል ሩባ። ፈልቀትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍክር ኣሎ። ሃየ መንእሰይ ኣትቦ ጅግና፣ ባናና ናጽነት ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓበትና ናብ ማሕዘን ሰዓታ፣ ኣብ ዓበትና ናብ ማሕዘን ሰዓታ። ኣይረኸብኩን ስኢነ መሰታ። ይከኣሎ ስሒብካያ ዛንታ። ይከኣሎ ሰማይ ሲማ በልካዮም ዛሕላይ ማሕላይ። ንኢስካዮም ሲኖም ከባላይ። መሲዎም ዶ ዓሪርዎም ፀሓይ? መሲዎም ዶ ዓሪርዎም ፀሓይ? ከምቲ ሕጂ ደልዩ በፀሓይ። ከምቲ ሕጂ ደልዩ በፀሓይ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይፍቆም ኣሎ። ሃየ መንእሰይ ኣትቦ ጅግና፣ ባና ናጽነት፣ ባና ናጽነት፣ ባና ናጽነት። ባና ናጽነት። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ቀኒኹም? ከመይ ውዒልኩም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምቲ ልሙድ ንሎሚ ምሸት ዝኾነና ኣርእስቲ ገለ ክንብል ኢና ማለት እዩ። ናይ ሎሚ ምሸት ኣርእስትና ስርሒት ህዝባዊ ግንባር ኣብ ልዕሊ ማለሊት ወይ ማሕበር ለማኖ ትግራይ፣ ኣብ ልዕሊ ማሕበር ለማኖ ትግራይ ካብ ሽረ ናብ ኣራት ኪሎ ኣብ 1991፣ ካብ ኣራት ኪሎ ኸኣ ናብ ሽረ ኣብ 2012 ወይ ከዓ በዚ ናትና ኸኣ ኣቆጻጽራ 1920 ማለት እዩ። ስለዚ እዚ ስርሒት እዚ ኢና ክነመስሎ ምሸት። መን እዮም ማሕበር ለማኖ ትግራይ? መን እዩ ከ ህዝባዊ ግንባር ዝበሃል? እዘን ናይ ማስ ሚድያ ማሕበር ለማኖ ትግራይ ኣብዚ ናይ ትማሊ ወይ ናይ ሎሚ ክልተ መዓልቲ ዝገብርኦ ዘለዋ ጫቑጫቕ ያኢ ጠሪጣስ እንተተሓንከለይ ዝበሃል ምስላ ኣሎ። ያኢ ሰብ ተቖፂሮምሲ ኣብ ልዕሊ ሰባት ካልእ ታሪክ ከም ዝሰርሑ ካልእ ሰባት ከም ዝመስሉ እንዲ። መን እዮም ማሕበር ለማኖ ትግራይ ግን? ሎሚ ምሸት መደብና መደብ ደቂ ሓደ ልቢ ገለ ቀዳማይ ክፋል ፈይ ክተብለልኩም እያ ማለት እዩ። ስለዚ ሰናይ ምክትታል ግበረልኩም እንዳበልኩ ከምቲ ልሙድ ግን ሃይ በሉኒ ኢኹም። ስጋብ ሃይ ትብሉኒ ኸዓ ሓንቲ ሙዚቃ ከጋብዘኩም እየ። ሰላም ሰላም፣ እቶም ሕጂ ትኣትዉ ዘለኹም ኩላኹም። ዓዲ ዓርኮብኮባይ፣ ተስፋ ጋብር ገንዘቡ፣ ሚሎ ኦይል። ክብረኣብ ተስፋይ፣ ሰላም ሰላም፣ ኩልኹም ኩላኹም ሰላም። ራእሲ ናይ ዓድና ሰብኣይ። ራእሲ ኣብቲ ላይቭ ሰላም። ጆንተስ በየነ ሃይለ፣ ወዲ ሃይላት፣ ላቭ ሰላማ፣ Benvenuta carissimo። ኮይና፣ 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 ኮይና። ኮይና፣ ሰናያት ኮይና፣ መቓብር ኮይና፣ ሰናያት ኮይና፣ ሰናያት ኮይና፣ ሰናያት ኮይና፣ መቓብር ኮይና። ሰናያት ኮይና፣ ኣብ ዓመት ኮይና፣ ሰናያት ኮይና፣ ኮይና፣ ሰተት። ሰናያት ኮይና፣ ሰናያት ኮይና፣ ሰናያት ኮይና፣ ኣብ ሳውላ ኮይና። ሸበብ። ሰናያት ኮይና፣ ኣብ ሳውላ ኮይና። ሰናያት ኮይና፣ ኣብ ሳውላ ኮይና። ሰናያት ኮይና፣ ሰናያት ኮይና፣ ሰናያት ኮይና፣ መቓብር ኮይና። ሕራይ ሃይ ኢልኩምኒ ክትኮኑ ተስፋ ይገብር። ንግዜና ክንጥቀመሉ መታን ኣብቲ ኢንባክስ ቆላሕ ክንብል ኢና ማለት እዩ። ኦኬ። ኦኬ። ሓራይ እምበዓር መደብና መደብ ደቂ ሓደ ልቢ ከምቲ ልሙድ ሃይ እንተትብሉኒ ጽቡቕ ነይርኩም፣ ግን ኣይኮነን። ምናልባት ብዓቕመይ ግን ከምቲ ንሎም ምሸት ክኸውን እዩ ወይ ከዓ ግዜያዊ ኢለ ዘቕረብክዎ ዘይኮነስ፣ እቲ ሰብና ክፈልጦ፣ እቲ ሓሶት እንተተደጋገመ እንተተደጋገመ እውን ሓቂ ክመስል ስለ ዝኽእል፣ ንሕና መን ኢና? ማሕበር ለማኖ ትግራይ ከ መን እዮም? እንታይ ይመስሉ ስነ ሓሳቦም? እንታይ ይመስል ስነ ሓሳብ ኣቦታትና ወይ ኣቦታቶም ማለት እዩ? ምናልባት እንድሕር ሪኢኹም ምኾንኩም ኣብዚ መራኸቢ ብዙሃን ብዛዕባ ነቢ ዝኾነት ናይ ትግራይ ገዛ እያ ትዛረብ ዘላ። እቲ ትዛረቦ ዘላ ከ እንታይ እዩ? ጭንቀት ዘኸተሎ እዩ። ዝተጨነቐ ኣእምሮ ዝዛረቦ ኣይፈልጥን እዩ። ምናልባት እቲ ንሳቶም ዝዛረብዎ ኣነ ኣብቲ ናቶም ምክታል ስለ ዝፈቱ፣ እንታይ ይመስል ኣሎ ከባቢኻ እየ ዝፈቱ። ኣብዚ ካልእ ብዙሕ ኣነ የተኩርን እየ። ኣብ ገለ ሚድያ ናይ ማሕበር ለማኖ ትግራይ ሰሚዐዮ፣ ስራሕ ናይ ነቢ ኣይኮነን፣ ስራሕ ናተይ እውን ኣይበቅዕን እዮም እቶም ዝዛረቡ፣ ግን ምሁራት ናይ ትግራይ እዮም። ስራሕ ናተይ ግን ክፍትሕዎ ዓቕሚ እውን የብሎምን። ብትምክሕቲ ምናልባት ከይከውን፣ ጃህራ ከይከውን ኢለ ግን ኣብቲ ሓቅን ክውንነት ማለት እዩ። ሕጂ ምናልባት ንሳቶም እንታይ እዮም ኣብቲ ጎስጓስ ናቶም ኣብዚ ንእሽተይ ወለዶ ንኤርትራዊ ብሬንዎሽ ንምግባር እዩ። ምቅላል ናይ ሓደ መራሒ እውን ንሳቶም እኳ ኩሉ ግዜ ተዓቕሞም ኣስመራ ቁርስና፣ ባጽዕ ድራርና፣ ምሳሕና፣ ስቲ ፈኸራ ናይ ኢትዮጵያውያን ኩሉ ግዜ ኣብ ርእስና እንዲ፣ ግን ህዝባዊ ግንባር መን እዩ? ምናልባት ሕጂ ነቶም ክፈልጡ ዝግብኦም ህዝቢ ኤርትራ ዘይኮንኩስ ክፈልጡ ዝግብኦም ማሕበር ለማኖ ትግራይ። ህዝባዊ ወያነ ሓርነት ትግራይ ማለት እንታይ ማለት እዩ? ህዝባዊ ወያነ ሓርነት ትግራይ ማለት ኣብ ኢትዮጵያ ደድነገሰ ንግስነት ናይ ኣምሓራ ወይ ናይ ኦሮሞ ይኹን ንሓደ ከምዚ ናይ ወያነ ቁንጮ እዩ ደገልግል። ስርዓት ሃይለ ስላሴ ስርዓት ኣምሓራ እዩ። ስርዓት መንግስቱ ሃይለ ማርያም መተካእታ ስርዓት ሃይለ ስላሴ እዩ። እዚ ስርዓት ሃይለ ስላሴ ስለ ዝኾነ ስርዓት ኣምሓራ እዩ፣ ንኣምሓራ ጥራይ ዝውክል። ምናልባት ህዝቢ ኣምሓራ ክንብል ከለና መሬት ኣምሓራ እዚ ኦሮሞ ዝወከሎ እዩ። ኣብዚ ብዙሕ ፍልልይ ኣይነበረን፣ ኣብቲ ህዝቢ ባእሲ እውን ኣይነበረን። ምኽንያቱ ሓንቲ ዓባይ ኢትዮጵያ ንምፍጣር ተባሂሉ ኣብ 1941 45 ብርእሰ ሓያላን ዝቖመ ንኤርትራ ትውከሰን 14 ክልል ቆይመን፣ እዚ ጃንዳ ናይ ምዕራባውያን ማለት እዩ። ኣብዚ ዝተወፅዐ ህዝቢ ነይሩ። መን እዩ ዝተወፅዐ ህዝቢ ካብ ናይ ኢትዮጵያ ማለት እዩ? ህዝቢ ትግራይ ውፅዕ ነይሩ። ህዝቢ ትግራይ መወፅዒ ምኽንያት ኢትዮጵያውያን ምዃኖም እፈልጥዎም እዮም። እቲ ፀገም ግን እንታይ እዮም ውፅዓት፣ እንታይ ደወፅዖም ነይሩ? እቲ ዘሎ ፀገም ንስራሕ ዝተዓደለ ርእሲ ኣብ ትግራይ የለን። ንምዕባለ ዝተዓደለ ርእሲ ኣብ ትግራይ የለን። ካብ ስርዓት ሃይለ ስላሴ ጀሚረ ይብለኩም፣ ጀሚሮም። ካብዘን 12 ወይ 13 ክልል ዝብለን ናይ ኢትዮጵያ እቲ ዝሓመቐ ሕብረተሰብ ትውንን ወይ እቲ ዝኸፍአ ሕብረተሰብ ትውንን ስርዓት ናይ ህዝቢ ትግራይ እዩ። ከም ሰባት ግን ምጭፍጫፍ ምስ በዝሐ ህዝባዊ ወያነ ሓርነት ትግራይ ተባሂሉ ኣብቲ ወራር ወይ ዝምታ ምስ በርትዖም ከምቲ ሰብ ዝጅምሮ ንህዝባዊ ወያነ ሓርነት ትግራይ ዝብል መበገሲ ገይሮም ማለት እዩ። ስርዓት ማሕበር ለማኖ ትግራይ ምናልባት ዝተመስረተትሉ ኣብ ደደቢት ይኹን ዋላ ብቁንጮ እንተኾይኑ ቁንጮ ናታቶም ናቶም ማለት እዩ። ስብሓት ነጋ ዝሸያን ዝርከቦም ወይ እዞም ኣረሜን ኣቦይ ፀሃየ ዝርከቦም እዮም እቶም ናይ ጀመርቲ ናይ ማሕበር ለማኖ ትግራይ። ኣብዚ እቲ ምብጋስ እንታይ እዩ ነይሩ? ቅርፂ ቅድም እንታይ እዩ ነይሩ እንድሕርኩም ንሳቶም ኣባጋግሶም ከማን ንሓራ ትግራይ ኣይነበረን። ምጭፍጫፍ ዝበዝሖም ብረት ናይ ኣቦኻ ተለካ ብረት ኣቦኻ ሒዝካ ኺድ፣ ብረት ኣዴኻ ተለካ እውን ብረት ኣዴኻ ሒዝካ፣ ነቲ ምጭፍጫፍ ዝበዝሖ ኣብ በዓል ሓውዜን ምድብዳብ ምስ በዝሖም ገለ ቁንጮታት እናሰረቑ ህዝቢ መሳኺን ናይ ገንዘብ ንብረት እንዳዘመቱ ኣብ ርእሲ ሰላማውያን ዘሎ እንዳመናጨቱ ገለ ካብኦም ዝርከብዎም ሓየሎም ምስ ወዲ ሓብቲ ብረት ኣቦኦም ኣዲኦም ሒዞም ዝኸዱ ማለት እዩ። ምናልባት ግን ኩሉ ግዜ ሰውራ ክጅምር ከሎ ብቁሩብ ስለ ዝጅምር እቲ ህዝባዊ ወያነ ሓርነት ትግራይ ዝብል ንትግራይ ጥራይ ሓራ ምግባር ማለት እዩ። እዚ ህዝባዊ ወያነ ሓርነት ትግራይ ኣብዚ ዝነበሮ ዝምድና ወይ ሓገዝ ካበይ ይረክብ ነይሩ እንድሕር ኢልና ካብቲ እንኮ ደጀን ዝኾነ ወይ ከዓ በሊሕ መላፀ ርእሲ ሓያላን ከድንንዎ ዝሓሰቡ እሞ ዘድነኖም መሪሕነት ህዝባዊ ግንባር ኣብ እቲ እንኮ መመርኮሲ ረኺቡ፣ መፀግዒ ረኺቡ። እታ ደጀን ትበሃል እውን ንገዛ ርእሳ ኣብዚ ከባቢ ናትና ዶባት ስለ ዝኾነ እዛ ደደቢት ትብልዋ ርሕቕ ዶ ከይመስለኩም፣ ባድመ ሕልፍ ሕልፍ ኢልካ እያ ብእግርኻ ትእቶ ዓዲ እያ። እዚ ንገዛ ርእሱ ደንበ ናይ ኤርትራውያን ዝነበረ እዩ። ሰብ ከብቲ ኤርትራውያን እዮም ዝውንንዎ። እዚ ብምሉኡ ናይ ዲያቦ ዝበሃል፣ ናይ ዲያቦ ትግራዋይ ዝበሃል ኣይነበሮን። ብጀካ ሓረስታይ ርባዕ ጓሳ እንተዘይኮይኑ፣ ዋላ እቲ ስማት እንተሪእኹሞ ኣስማት ናይ ኤርትራውያን እዩ። ካብዚኣ ባድመ ትብል ዘላ ጀሚርኩም ገዛ ሽውሊ፣ ብያራ፣ ናፍራ፣ ሕረት፣ እዚ ብምሉኡ እምባሰባጊዕ፣ ማትገመል፣ እዚ ብምሉኡ ዘሎ ብምሉኡ እዚ ዓዲ ቦቑራይ፣ ደንበ ታሕታይ ዓዲ፣ እዚኦም ኩሎም ደቀባት ኤርትራውያን እዮም። ቅድሚ ዘመነ ሃይለ ስላሴ ዝመስረትዎ፣ መስሪቶሞ ኸዓ ብሕርሻን መጓሰን ዝነብሩ ዝነበሩ ሰብ ጸጋ እዮም። ሰብ ግን ውዒሉ ሓዲሩ ናብ መበቆሉ ስለ ዝጎይ፣ ተጋድሎ ሓርነት ኤርትራ ሰውራ ዝጀመረትሉ እዞም ሰባት እዚኦም ኩሎም ጸግዒ ናይ ተጋድሎ ሓርነት ኤርትራ ግድን እዮም ምስ ደቆም ከዕቑብዎም። ኣብ ሓደ መዓስከር ነይሩ እቲ ዝዓበየ ንዕኦም ዓዲ ቦኽራይ ዝበሃል ጀብሃ ክሳብ 1979 ኣብኡ ከቢድ ዝኾነ መዓስከር ነይርዋ ማለት እዩ። እዚ እውን ዝነበረ ሕብረተሰብ ከዓ ኩሉ ህዝቢ ኤርትራ እዩ። ስጋብ እንዳሊሎ ምላሽ ዝብል ስለ ዝነበረ ትልሚ ናይ ጀብሃ ቅድሚ እዚ ምሕዳስ ናይ ጣልያን ማለት እዩ ኣብ 1902 1908 ዝጸደቐ ቅድሚኡ ዝነበረ እዚ ዶባት እዚ ናይ ኤርትራውያን እዩ። ምኽንያቱ በቶም ተቐማጦ ስለ ዝነበረ ከም ሕጊ ስለ ዝጸደቐ ግን በቲ ሕጊ ናይ ዓለም ተባሂሉ እንዳሊሎ ምላሽ ዝርከቦ ካብ ባድመ ንንዮ ዘሎ ንህዝቢ ትግራይ ኮይኑ ማለት እዩ፣ ኣብቲ ምምልካት ዶብ ማለት እዩ። እዞም ኣብኡ ዝቕመጡ ዝነበሩ ግን ብምሉኦም ኤርትራውያን። ድሕሪ ጀብሃ ምብትታን ማለት እዩ ኣብ 1979 80 ኣብኡ ዝነበረ ሰብ ጸጋ ህዝብና ብምሉኡ ትግራይ እያ ዘሚታቶ። ልዕሊ 200 ኣቦታትና ኣዴታትና እሞ ንቡር ዘይኮነ ኣቃታትላ ኣብ ጉድጓዶም ኩዓቱ እንዳበልካ ቅድም ጥሪቶም ዘሚቶም፣ ቅድም ንብረቶም ዘሚቶም፣ ንብረት ኤርትራዊ ዘሚትካ ደቂስካ ወይ ሃሪስካ ኣይሕደርን ዝብል ናይዚ ትልሚ ናይዚ ወያነ ማለት እዩ፣ ናይዞም በዓል ስብሓት ነጋ ማለት እዩ። ንብረት ናይዚኦም ሰሪቅካ የደቁሱኻን እዮም። እዚ ይፈልጡ እዮም። ኤርትራዊ ጤሉ ወሲድካሉ፣ ላሙ ወሲድካሉ፣ ሰለም ኣቢሉ ይሓድርን እዩ። ደይ ናቱ ኣይፈቱን እዩ፣ ናቱ ከዓ ዝወስዱሉ ኣይፈቱን እዩ። ሰብ ጸጋ እውን ስለ ዝነበሩ፣ ጸጋታት ናቶም እውን በዚ ናይዚ ሕጂ ዘመን ክትዝርእዮ ከለኻ ሚልያርድታት እዮም ክትብሎም ትኽእል ኢኻ። 600 ከብቲ፣ 700 ከብቲ፣ 3000 4000 ኩንታል ጣፍ ዳጉሻ ዝርከቦም ኣብ ገዝኦም እየ ዝብለኩም። ንእሽተይ ጸጋ ኣይኮነን። እዚኦም ኣብዚ ዝነበሩ ኤርትራውያን መጀመርያ ኣብ 1900 ዓመተ ምህረት ረሲዑ ኣበይ ስፋስላሰ ዝበሎ ኣጽረጋ ዝበሃል ዓሳውርታ ዝቕምጥዎ ዝነበሩ ወይ ሳሆ ማለት እዩ። ቅድም ንዕኦም ምቕታልን ምዝማትን ጀሚሩ። ጠቕላላ ጸኒቶም ገለ ሓደ 20 30 ገባር ተረፍ መረፍ ኣለዉ። ዝኣረጉ ቆልዑት ገለመለ በረኻ ዝጸንሑ ገለመለ ተረፉ። ብድሕሪኡ እቲ ዝምድና ናይ ሻዕብያ ስለ ዝነበረ እሞ እዚ ኣካይዳ እዚ ንቐይሮ ተባሂሉ ነቶም ዝቐተሉ ቀቲሎም፣ ነቶም ዝዘመቱ ዘሚቶም፣ ዋላ ቆርበት ከይተረፈ እዮም ተመቒሎም ምስኦም፣ ምስተን ቆልዓ ሰበይቲ። ምኽንያቱ እንታይ እዮም ተባሂሎም? ጀብሃ ሓንቲ ግዜ ውግእ ተገይራ ስለ ዝነበረት፣ ጀብሃ ከዓ ከምዛ ትፈልጥዋ ጀብሃ ተሓሪር፣ ትግራዋይ ድሕር ጀብሃ ኢልካዮ ኣብ ሱሪ እዩ ዝሸይን። ኣብቲ ዘመን እቲ ታሪክ ኣሎ ናይ ኣቦታትና ስኑድ እዩ። ጀብሃ እንተማሪኻትካ ብእዝንኻ ዓተር እያ ትእትወልካ ቀልያ እዮም ዝብሉ። ተጋሩ ከምኡ እዮም ዝገብሩ። ጀብሃ እንድሕር ኢልካዮም ቀጥቀጥ እዩ ዝኾነ ትግራዋይ፣ ዋላ እቲኦም ዝፈልጥዎም ማለት እዩ። ኣብታ ውግእ ዝነበረት ምስ ጀብሃ ተዋጊእና፣ ንጀብሃ ጥፊእናያ፣ ንጀብሃ ገለመለ። እዚ ትግራዋይ ተዋጊኡ ሓደ ጀብሃ ቀቲሉ ይፈልጥ እዩ። ጀብሃ ኣሎ እንድሕር ተባሂሉ ትግራዋይ ብኡ ይሸይን እዩ ብተፈጥሮ ማለት እዩ። እዚኦም ንተጋሩ ግን ኣዳዕዲዖም ይፈልጥዎም ስለ ዝነበሩ ዝምድና ዝበሃል ኣይነበሮምን። ዝምድና ከዓ ምስኦም ክገብሩ ይከኣሉን። ድሕሪ ጀብሃ ምጥፋእ እቲ ዘይቁርዑይ ምሕደራ ናይ ጀብሃ ዝነበረ እንታይ ባይታ ፈጢሩ እንድሕር ኢልና ህዝባዊ ግንባር ወያነን ከዓ ሓገዝ ማለት እዩ። ሕጂ ህዝባዊ ግንባር ነዊሕ ዝጥምት ውድብ እዩ። ነዊሕ ራእይ ዘለዎ እዩ። ትልምታቱ መዳርግቲ ዓለም የብሉን። ሓያል ፍላስፋ እዩ። ሓያል ፖለቲከኛ ውድብ እዩ። ህዝባዊ ግንባር ስቕ ኢልካ ናይ ቁንጮ ኣተሓሳስባ የብሉን። ኣይነበሮን፣ ሕጂ እውን የብሉን። ቁንጮ ኣተሓሳስባ ክንብል ከለና ንገዛኻ ጥራይ ምፅራይ ኣይኮነን። ገዛኻ ክተፅሪ እንድሕር ኮንካ ብልዕሊኻ ዘሎ ኣንጭዋ ልዕልትን ቀትሪ እንድሕር ትኽዕወልካ ኮይና ሓመድ ነታ ኣንጭዋ ክትቀትላ እዩ ዘለካ። ኣብ ጎረባብትኻ ዘሎ ሰላም እዩ ንዓኻ ሰላም ዘምፃልካ። እዚ እቲ ፍላስፋ ህዝባዊ ግንባር ቀደም ኣብ ሳሕል ከሎ፣ ቀደም ኣብ ገዝኡ ከሎ ዝፈልጦ እዩ። ንነዊሕ ዝጥምት ራእይ ስለ ዝነበረ ምስ ህዝባዊ ወያነ ሓርነት ትግራይ ዝምድና ዝገበረሉ ከዓ እንታይ እዩ? ንህዝባዊ ወያነ ሓርነት ትግራይ ኣብ ናትካ ሕቑፎ ኣምፂኻ፣ ኣብ ናትካ ደጀን ቦታ ኣምፂኻ ዓሊምካ ንመን እዩ? ነቲ በጀካ ኣጥዋት ኣዴታት ምቑራፅ፣ በጀካ መሳጊድን ቤተክርስትያንን ምቅፃል፣ ብዘይካ ዓድታት ምንዳድ ኣእምሮ ዘይብሉ ስርዓት ሃይለ ስላሴን ስርዓት ደርግን ንምድምሳስ ስለ ዝነበረ እዩ ማለት እዩ። እዚ ሕጂ ህዝባዊ ወያነ ሓርነት ትግራይ ተባሂሉ ነቲ ትግርኛ ዝዛረብ ሓራ ንምግባር ንትግራይ። ህዝባዊ ወያነ ሓርነት ትግራይ ድሕሪ ሽረ ኩሎም ወታደራቶም ብረት ኣራጊፎም እዮም። እዚኣ እያ ነይራ ተቓልስና ኢሎም። ወላ ሓንቲ እውን ዕላማ ስለ ዘይነበሮም። ኣብዚ ዝተፃወተ መሪሕ ዋላ ባባ ውጩ ወይ ሓርበኛ ውጩ ዝተዛረቦ ኣብዚ ኮፍ ኢልካ ደኣ እሞ ከመይ ጌርካ ኣይንኸይድን ኢናን ዓቕሚ የብልናን ካያ እዚኣ። ሕጂ እቲ ናይ መሪሕነት ህዝባዊ ግንባር እንታይ እዩ? ምክንያቱ ሓደ ጸላኢ ካብ ስሩ ክትብንቅሶ ኣለካ። ካብ ስሩ ከይበንቆስካዮ ሰላም ኣይበካን እዩ። ኣብቲ ግዜ እቲ ከዓ ኦነግ ዝበሃል ስለ ዝነበረ ኣብ 1991 ወያነ ንሕና ዓቕሚ ይብልናን፣ እዚ መሬት እዚ ገፊሕ እዩ፣ ንሕና ተጋሩ ከዓ ሓንቲ ዓቕሚ ይብልናን፣ ክንቆጻጸሮም ኣይንኽእልን ኢናን፣ ኦሮሞ ክንዲ ዝብዝሒ ዝብሎ፣ ኣምሓራ ክንዲ ዝብዝሒ ዝብሎ፣ ንሕና እታ ዓንቀጽ 39 ትብል ዘላ ራእይዋ ንሓራ ትግራይ እያ ትብል። ብዘይካ ተነጺልካ ምንባር እንኮ ምርጫ ካልእ የብልናን ዝብል ጭርሖ ስለ ዝነበረ ብግዴታ ብድፍኢት ባዕልና ካብቶም መፍትሕ ዘረከቡ ሕጂ ኣለዉ ኣብ ኤርትራ። ኣብ ኣራት ኪሎ ኣረኪቦም ክሳብ 1991 ነዛ ኣዲስ ኣበባ ትበሃል ታንክታት ናብ ዓለም ጥሒሰን በዓላቶም መካናይዝ ናትና ክሳብ 96 ከዓ ቤት ጽሕፈት መለስ ብናትና እዩ ዝሕሎ ነይሩ። ስለምንታይ ቃል ቃል እዩ። ከምዛ ሕጂ ንኣብይ ክንሕግዞ ኣለና ዝብል ዘሎ ንምንታይ እዩ ክሕግዞ ግን? ነቲ ዞባዊ ንምርግጋእ፣ ነቲ ብቲ ዞባ ዘሎ ህዝቢ ሰላም ንምፍጣር፣ ነቲ ዞባ ብቲ ዘሎ ሰላም ክትፈጥር ተኾንካ ኸ ነቲ ቀንዲ ጉልሒንጣ ዝበሃል ካብ ስሩ ክትሓኮ ኣለካ። ነቲ ዝፍጠር ዘሎ ውድብ ወይ ነቲ ዝትከል ዘሎ ውድብካ እግሪ ክተትክሎ ኣለካ። እግሪ ክተትክሎ እንድሕር ኮንካ ኸ ኣጆኻ ምሳኻ ኣለኹ ትብሎ ኣለካ። መካናይዝ ናትና፣ ሃገራዊ ድሕነት ናትና፣ ስልያ ናትና፣ ኣጋር ሰራዊት ናትና፣ ኣፅዋር ናትና። በዚ ጌርካ ኸ ነቲ ህዝባዊ ወያነ ሓርነት ትግራይ ዝበሃል ብዘይካ ኣድገ በቕሊ ካልእ ዘይፈልጥ ዝነበረ ብኣድጊ በቕሊ እዩ ንሽረ ኣትይዎ። ታንኪ ይነበረቶ፣ መካናይዝ ኣይነበሮም፣ ሞርታር ዝበሃል ከማን ኣይነበሮምን። ብኣድገ በቕሊ እዮም ኣትዮም። እታ ሽረ ትበሃል እውን ከምዚ ታሪኽ ኣነ ክደግሞ ይደሊ፣ ብዙሕ ግዜ ኣቦታትና ብዓለም ስለ ዝዛረብዎ ነታ ሽረ ከማን ምብጋስ ኣብያቶ። ሕጂ ሓጊዞምና ይብሉ፣ ቀደም ግን ኣይሓገዙናን እዮም፣ ክመሃሩ ኢሎም መፂኦም ይብሉ። ሓደ ሸቃጣይ ትግራዋይ ተዛሪብዎ ዘሎ እዚ ናይ ፈንቅል ክንሕግዝ ነርና ኢሉ ሓደ ኣምሓራይ ንረብሑ ናይ ሓሶት መፅሓፍቲ ስለ ዝፅሕፉ ከምኡ ኢሉ ይፅሕፉ። እሞ ሕጂ ክሕሱ ይክእልኒ ኢሉ ሓደ ዝተዛረበ ተሰሚዕኹም፣ ኣነ ክሕሱ ይክእልኒ ሕጂ ኢሉ። ሸውዓተ ሰብ ኢና ክንምሃር ከይድና፣ ናይ ባፅዕ ከዓ ተወዲኡ ፀኒሕና፣ ኣብ ካልእ ውግእ ስለ ዘሎ ኣብ ካልእ ክትምሃሩ ኢሉ ኣብ ባፅዕ ኮፍ ኣቢልና፣ ዕድል ኣይገበርናን፣ ግን ኩናት ኣይነበረ፣ ስለዚ ኣይተሳተፍናን ኢሉ ገሊፅዎ ኣሎ እቲ ትግራዋይ ማለት እዩ። ካብ ብሱል ጥራይ ሓደ ሓደ ትግራዋይ ጥዑይ ግዛ ክትረክብ ግድን እዩ። 7 ሚልዮን ህዝቢ ትግራይ ተፀረፍናዮም፣ 7 ሚልዮን ካብኦም ጥዑያት የለዎም ማለት ኣይኮነ፣ ሓደ ክልተ ክህልዉ ይኾኑ። ሕጂ ኣብዚ ኣብ 1991 ካብ ሽረ ንኣራት ኪሎ ብገዛእ ፍቓዱ መንግስቲ፣ ብገዛእ ትልምታቱ፣ ብገዛእ ስለያናቱ፣ ብገዛእ መካናይዝናቱ ሱር ምብታኽ ናይ ስርዓት ደርጊ ስለ ዝኾነ፣ ዞባዊ ምርግጋእ እውን ክፍጠር ስለ ዘለዎ፣ ሓዱሽ ስርዓት መንግስቲ እውን ኣብ ኢትዮጵያ ክተክል ስለ ዘለካ፣ ኣብ ትግራይ ጥራይ ኮንካ እዚ ዝበሃል ዘሎ ዘረባ ናይ ቆልዓ እዩ፣ ፖለቲካ እውን ኣይነበረን። መሪሕነት ህዝባዊ ግንባር ሓቂ እዩ፣ ፖለቲካ እውን ኣይነበረን። ትግራይ ሕጂ ናፃ ኣውፂና ኢልካ ሳብ ኮፍ ኣቢልካ፣ ትግራይ ሕጂ ደይትድቅፍ መፁና ኣምሓራ፣ መፁና ኦሮሞ ትብል ዘላ፣ መፁና ሻዕብያ፣ ከምኡ ዝበሃል ፖለቲካ እውን ኣይነበረን። ፖለቲካ ህዝባዊ ግንባር ከዓ ከም ናይ ሃዋርያ ነዊሕ ዝጥምት እዩ፣ ሳላ ኣቦታትና። ሕጂ ኣብዚ ጉዳይ እዚ ምስ ኣተወ ድሕሪ 96 እንታይ ትመፅእ? እታ ማሕላን ጥልመትን ናይ ትግራይ ትመፅእ ማለት እዩ። ንኤርትራውያን ምሒልካ እዩ፣ ንደርሆ ንኣድጊ እኽሊ ሂብካ እዩ። እታ ናይ በዓል ኣቦና ራእሲ ወልደ ሚካኤል እያ መፅያ። ሰውራ ኤርትራ ክጥለም ኣይግብኦን እዩ ብስርዓት ትግራይ። ሰውራ ኤርትራ ክብሪ ግብኦ ነይሩ። ኣብ ኣስመራ ምስ መፀ መለስ ርእሲ ገልግል ዝበሎ እንድሕር ሪኢኹሞ፣ ኣዴታት ኣስመራ ቁስልኽን ኣይትሕኸኻ፣ ቁስልኽን ኣይትሕኸኻ። መን እዩ ስዒሩ፣ መን እዩ ተሳዒሩ፣ መን እዩ ተዘሲቑ፣ መን እዩ ተቐቲሉ ስለ ንፈልጥ፣ ድሕሪ ሕጂ ግን ቁስልኽን ኣይትሕኸኻ። ኣብ 1998 ነተን ከምኡ ዝበለን ኣዴታት ኤርትራ ብናፓል ኣስመራ መፂኡ ርእሰ ከተማና ዝገፈረ ስርዓት ትግራይ እዩ። እዚ ስርዓት ትግራይ እዚ መሰል ርእሰ ውሳነ ናይ ኤርትራ ይኣምን እዩ ዝበሃል ኣሎ ኣዘራርባ ኣብ ተጋሩ። ንሕና እኮ ኣይኮናን ኣብ መቐለ ሽረ ከይድና ደብዲብና። ንሳቶም እኮ እዮም ኣብ ኣስመራ ርእሰ ከተማና መፂኦም ደብዲቦም። እሞ ወታደራዊ ዘይኮነ ሲቪላዊ። እሞ ነተን ቁስልኽን ኣይትሕኸኻ ዝበልካየን ኣዴታት ኤርትራ። እዚኤን ኣዴታት ኤርትራ ቁስልኽን ኣይትሕኸኻ እንድሕር ኢልካየን፣ ቁስለን ደኣ መን እዩ ዝጎድአን? እቲ ከም ናይ ኣቦታቱ ዝጠልም ስርዓት ናይ ኢትዮጵያ ዘይኮነ፣ እቲ ኣረሜን ስርዓት ትግራይ ከኣ እቲ ናይ ኣቦታቱ ዝጠልም። ስለዚ ወዲ ድሙ ከም ቀደሙ እዩ። ትግራዋይ ንምጥላም ስርሑ፣ ንሓሶት ስርሑ፣ ንክሕደት ስርሑ፣ ነቲ ስንፍና ዝበሃል ከኣ ስርሑ እዩ። ነዛ ጥልመት እዚኣ ስለ ዝፈጸሙ፣ እዚ ጥራይ ግን ኣኻሊ ኣይነበረን። ዓይደር ዝበሃል ኣሎ። ነፍሲ ወከፍ ትግራዋይ፣ ኢትዮጵያዊ፣ ኣምሓራይ ክትፈልጦ ዘለካ። ዓይደር ብኣካል ዝደብደበ ባዕሉ ኢትዮጵያዊ ፓይሎት ኣሎ። ኣብ ዓይደር ባዕሉ መንግስቲ ኤርትራ ደብዲብና ንኽብል ባዕሉ ብነፈርቲ ገይሩ ነቲ ህዝቢ ኣምሓራ ደብዲብዎ፣ ነቲ ህዝቢ ትግራይ ደብዲብዎ፣ ነቲ ህዝቢ ኢትዮጵያ ብሓፈሻ ደብዲብዎ። ንፖለቲካ ኣብ ኣዲስ ኣበባ ፈንጂ ማእኸል ህዝቢ ተኺሉ። ሻዕብያ እዮም ግብረ ሽበራ እዩ። ተኸልቲ ባዕሎም፣ ገበርቲ ባዕላቶም። ኣሸባሪ ተባሂሉ ኣብ ውድብ ሕቡራት ሃገራት ዝኸሰሰ፣ ከም ዝኸሰሰ ዘይገበርናዮ ነገር የለን ዝበለ እዚ ኣረሜን ስርዓት ትግራይ እዩ። ሕጂ መለስ ርእሰ ውሳነ ናይ ናጽነት ኤርትራ ይኣምን እዩ ክትብል ኮንካ፣ ኣብ ርእሲ ከተማ ድድብድብ ኣሸባሪ ኢሉ ኤርትራ ክትእገድ ኣለዋ። እዚ ስርዓት ናይ ህዝባዊ ግንባር ክድምሰስ ኣለዎ፣ እንተዘይተኻኢሉ ክቕየር ኣለዎ ድብል መሰል ርእሰ ውሳነ ዝኣምን ኣየናይ መንግስቲ ናይ ትግራይ? ርእሰ ውሳነ መሰል ኤርትራ ብከምዚ ድዩ ዝእመን? ስለምንታይ ደኣ ረፈረንደም ተደሚሱ? ረፈረንደም ብቕልጽምና። ኣብዚ ኤርትራዊ ክትጋገየ ዘይብልካ ብቕልጽምና ረፈረንደም ኣድሚጽና። ኣሜሪካ የፍቀደልና፣ ተጋሩ የፍቅዱልና፣ ኣምሓሩ ይፍቀዱልና። መሰል ርእሰ ውሳነ ናጽነትና ባዕልና ብቕልጽምና ኢና። ዘልሓጥሓጥ ኣይትበል፣ ስቕ ኢልካ ንድሕሪት ኣይትመለስ ህዝቢ ኤርትራ። እዚ መሰል ርእሰ ውሳነና ብቕልጽምና እምበር ብቕልጽምና ናይ ዝኾነ ይኹን ኣይኮነ። ብፍታው ኣሜሪካ ኣይኮነ፣ ፍታው ናይ ማሕበር ለማኖ ትግራይ ኣይኮነ። እንተዝኸውን ነይሩ ኣብ 98 ምርኣኹሞ ነይርኩም። እንተዝኸውን ነይርኩም ስጋዕ ትማሊ ኣናጾ ናይ በልጅም ዝበልዐኦ እቲ እንኮ ምርጫና ንመንግስቲ ኤርትራ ምቕያር እዩ ኣይንበል። ኣስመራ ምእታው እዩ። ዓባይ ትግራይ ምምስራት እዩ። እዚ እቲ ትልምታት ናይ ትግራይ። ንመን ኢኸ ከምኡ ዝገብር ዘሎ እንድሕር ኢልና፣ እዚ ቁንጮ እዚ ኣብ 1991 ኣብ ኩርሲ መንበር ስልጣን ኮፍ ዘበለ መሪሕነት ህዝባዊ ግንባር። ናብዚ ኩርሲ እዚ ክመጽእ ከሎ ህዝቢ ኤርትራ እንታይ ታራ ነይርዎ? ጸባ፣ ጠስሚ፣ ስጋ፣ ንውግኣት፣ ኳዶረ፣ እዚ ዝብለኩም ዘለኹ ከባቢ ባድመ ብምሉኡ እዚ ናይ ኣድያቦ። ትግራዋይ ከብዚ እንታይ ነይሩ? ብ800 ልምን፣ ብ800 ኣብ ገበላኻ ሸውዓተ ሸሞንተ ተጋሩ ተወሊዶም ሓድሩ። ክዳን ዘይብሎም ክዳን ክህባ ኣዴታትና፣ መሕቆፊ ዘይብለን መሕቆፊ ክህባ፣ ድብላዕ ዘይብለን ሓራስ ጓል ማርያም ተባሂላ ኣብ ገዝአን እትየን ክሕርሳ። እዚአን እየን እተን ኣብ ዝነበራ ኣዴታት ኤርትራ ዝገብሮ ዝነበሩ። ሓቀኛ ታሪኽ እዩ። ነዚ ዝጸሓፈ ሰብ ክህሉ ይኽእል እዩ፣ ዘይጸሓፈ እውን ክህሉ ይኽእል እዩ። እዚ ግን ሓቀኛ ታሪኽ። ትግራዋይ ደውል፣ ኣነ ከስምዓካ፣ ብቁጽሪ ታርጋ ከዓ ንኩላኹም ተጋሩ ክነግረኩም። እዚ እየን ዝገብራ ኣዴታት ኤርትራ ክሳብ 1991። 1991 ኣብኡ ዝነበረ ህዝብና ከ እንታይ ረኺብዎ በሉ ሕጂ? ዘይተኣከብካ ዶ? ሰብ ገለ ሰብ ሰባት የከድካ ዶ? ንዓ ዘይተጠርነፍካ ዶ? ንዓ ከምዚ ጌርካ ዘይገበርካ ዶ? እስኻ ንወያነ ኣይተኽብርን ኢኻ ዶ? ደቅኻ ከምዚ ዘይገበርካ ዶ? ንብረት ምዝማት፣ መሬት ምሕዳግ፣ የሕዲግካ ንተጋሩ ምሃብ፣ ነቲ ኣብኡ ዝነበረ ወደባት 70 ዓመት፣ 100 ዓመት ዝተቐመጠ ኩሉ ኤርትራዊ ግን ዕረ ስለ ዝጠዓሞ እቲ ጸልዮ ንዓዲ ጠቕሊሉ ድኸይድ ንዓዲ ጠቕሊሉ ኣትዩ። እቲ ዝተረፈኸ በስገዳድ ኣብ 1998 ነፍሲ ወከፍ ኤርትራዊ ኣብዚ ሃገር እዚ ክነብር ብሕብሪ ዓይኒ ደስ ስለ ዘይበለና ክንሰጎ ኣለና። ክንሰጎ ተኾይንና ግን ከመይ እዩ? ንብረቱ ዝመትዎ። ንብረቱ እንተዘሚትኩሞ ሰላም ስለ ዘይሂበና ክንስጎግ ኣለዎ። ዘኪርኩሞ ዶ እዛ ናይ ኣበይ ስብሓት፣ ናይ ኣበይ ተስፋ ስላሴ? እዞም 200 ኣቦታትና ኣብ 79 ዝተገብረ ታሪክ ተደጊሙ ዶ? ንብረት ኤርትራዊ ክትወስድ ተኾንካ ኤርትራዊ ክተጥፍኦ ኣለካ። 90,000፣ 100,000 ክቀትሉ ይክእሉን እዮም። እንታይ ደኣ ክገብርሎም? ንዓዶም ክሰጉዎም ኣሎ። እዚ እቲ ታሪክ ናይ ነፍሲ ወከፍ ትግራወይቲ ኣደ፣ ትግራወይቲ ኣቦ፣ ናይ መሪሕነት ናይ ስርዓት ትግራይ እዩ። እሞ ንምንታይ ደኣ እዩ እዚ ኩሉ ዝበሃል? ሕጂ እዚኣቶም ህዝባዊ ወያነ ሓርነት ትግራይ እዚ ናይ ኢትዮጵያ ግዝኣት ዓቕሚ ከም ዘይብሎም ደኣ እሞ ነታ 39 ኣይንቕይራን ኢና ኢሎም። ቃልሶም ንዓ እያ ነይራ፣ ንኻልእ ቃልሲ ይብሎም። ዕላምኦም ንሳ እያ። ንህዝቢ ኢትዮጵያ ከ ደኣ እንታይ ገይሮሞ? ኣብ ስልጣን ምስ ደየቡ ቅድም ንህዝቢ ኢትዮጵያ ብዓሌት ብቀቢላ ነንሕድሕዱ ተራእዩ ዘይፈልጥ ኣብ ኢትዮጵያ ከም ድቃተል ገይሮም። ኣምሓራን ኦሮሞን ብጥይት ከም ድኳሳተሩ ገይሮም። ሓደ ስልቲ እዚ። ኣምሓራን ኦሮሞን ብዓሌት ከም ድጻነቱ ገይሮም። ክታበት ተባሂሉ ንህዝቢ ኢትዮጵያ፣ ክታበት ተባሂሉ ንህዝቢ ትግራይ ከይሓልፎ ናይ ጄኖሳይድ ምፍጻም ኣብ ደቡብ ኢትዮጵያን ኣምሓራን ፈጺሙ። ኦሮሞ ብዙሓት ተባሂሎም ተፈጺሙ። ጄኖሳይድ ዘይውልድ መድሃኒት። ብሓቀኛ ታሪክ ዝተሰነደ፣ ብስርዓት ማሕበር ለማኖ ትግራይ ዝተገብረ፣ ብህዝቢ ትግራይ ዝተመወለ ዝተደገፈን ዝተጨብጨበሉን ቆሎን ዕምባባን ዝተገብረሉ እዩ። እዚኦም እዮም እቶም ተጋሩ ዝበሃሉ። ብዓሌት ብቀቢላ ንዕኦም እንዳገበሩ ኸ መሬት ኣምሓራን ኦሮሞን ኣብ ዓባይ ትግራይ እናተኻ ንህዝቢ ኣምሓራን ኦሮሞን እናቐተልካ መሬቶም ንህንድን ፓኪስታን እናሸጥካ ህዝቢ ትግራይ ሎሚ እንተዘይሓሊፍልካ ጽባሕ ክሓልፈልካ ኣይክእልን እዩ። ስርቂ ስራሕ እንተተረኺብካ ሕትት ከይትርከብ ጥንቅቕ በል። እዚ እዩ ድምህር መንግስቲ ስርዓት ትግራይ። ዕድመ ስልጣን 28 ዓመት ኣብ ስልጣን መሪሕነት መንግስቲ ነይረ ዝብለኒ ትግራዋይ እንተሎ ማይ ክበካ ክእል እየ። ኣብ ስልጣን ምሕደራ ናይ መንግስቲ እዩ ነበረ። ኣብ ውልቂ ሃብቲ ምግባት፣ ኣብ ውልቂ ሃብቲ ምስራቕ፣ ሰላማውያን ሰባት ምቕታል፣ ምሕራድ፣ ዓባይ ትግራይ ምዕባይ፣ ክልተ ወደባት ዘለዋ ኸዓ ብጠረራ ተባሂሉ ንህዝቢ ኤርትራ ኣጽኒትካ ከምቲ ናይ ሃይለ ስላሴ መሬታ እምበር ህዝባ የድልየኒ። ዓሳ ንምጽናት ባሕሪ ምንቃጽ፣ ንህዝቢ ኤርትራ ኣዳኺምካ ብቆጠባ ንብረቱ ዘሚትካ ጠቕላላ ክትጥፍኦ ኣለካ። እዚ ናይ ነፍሲ ወከፍ ትግራዋይ ወይ ኣእምሮ ዘለዎ ወይ ከዓ ተወሊዱ ዝነበረ ጭርሖ እዩ። ቀዳማይ ወራር ኩናት ተኣውጁ፣ ወራር ወያነ፣ ወራር ሻዕብያ፣ ንሕና ናይ መን ኢና ወሪርና? ዝኾነ ኤርትራዊ ክትፈልጦ ኣለካ፣ ዋላ ተቃዋሚ የበል፣ ናይ ሓሳብ ፍልልይ ክህልወና ክእል እዩ። ወራር ዝወረደቶ መሬትን ንብረትን ወይ ጥሪትን ገንዘብን እንተሎ ማይክ ክበካ ክእል እየ፣ ዋላ ናይ ሓሳብ ፍልልይ ዘለካ። ወራር ሻዕብያ፣ ሻዕብያ ንመን እዩ ወሪሩ? ወሪሩ ዝሓዞ ቦታ ኣለዎ ሻዕብያ? ወሪሩ ዝወሰዶ ንብረት ኣለዎ? ህዝቢ ኤርትራ ዝዘመተን ጥሪት ዝወረሮ ኣለዎ? የለን። ወራር ሻዕብያ ግን እብሉ። ትግራዋይን ሰይጣን ደመሳስሎም ሓንቲ ቀዳመይቲ ሓሶት እዩ። ሓሶት እዩ። ኣብ ዶብ ተወሊድና ኣብ ዶብ ዝዓበና ኣለና። ወያነ እምበር ሻዕብያ ኣይወረረን። ታታሕ ዝበለትላ ጥይት ኣብኡ ዝነበርና እውን ኣለና። ጀመርቲ ባዕላቶም፣ ወላዕቲ ነቲ ኲናት ባዕላቶም፣ ብንዕቐት ህዝባዊ ግንባር ካልእ ዕማሙ ገዲድዎ ዓቕሊ ግበሩ እንዳበሉ፣ ናይ ሰላማውያን ጥሪት እንዳወሰድካ፣ ናይ ሰላማውያን መሸላ እኽሊ እንዳዓጸድካ፣ ኣብ ልዕሊ መሬት ሓረስቶት ህዝቢ ኤርትራ ዘይተኣደነ ኣደራዕ እናወረድካ፣ 95 94 ኣብ ልዕሊ ህዝብና ዝወረደ ማእለያ እዩ። በዓል ገዛ ሸሪፍ ከይድኩም ሕተቱ። ህዝብና እዩ ኣብ ኣፈ ምእታው ዝኾነ መሸልኡ ዘሎ ስምስሙ ዘሎ ተዓጺዱ ብሰራዊትን ብህዝቢ ኤርትራን ጌርካ። ኣብ ልዕሊ እዚ ህዝቢ እዚ ዝወረደ እዩ። መንግስቲ ኤርትራ እንታይ ይገብር ነይሩ? ጥርዓን ጥራይ ዝቕበል ዓቕሊ ግበሩ። ዓቕሊ ክገብር ካብ መንግስቲ ኤርትራ ነይርዎ። ንኹናት ስለ ዝፈልጦ እዩ። ደምን ዓጽምን ስለ ዝሓትት፣ ብሉጻት ሕሩያን ስለ ዝወስድ። ነዚ ዓቃል መሪሕነት ህዝባዊ ግንባር ግን ከም ፈራሕ ቆጺርዎ ወያነ ክልተ ዓይነት ስልትኻ ኲናት ኣዳልዩ። ቀዳማይ ስልቲ ንህዝቢ ኤርትራ ኣጥፊእኻ ክልተ ወደባት ዘለዋን ዓባይ ትግራይ ምምስራት። ካልኣይ ስልቲ ንህዝቢ ኣምሓራን ኦሮሞን ኣብ ኲናት ክትእትዎ ኣለካ፣ ክተጉድሎ ኣለካ ንህዝቢ ኢትዮጵያ። ትግራዋይ ብዘይካ ምልሻ ኣብዛ ናይ ቀዳማይ ወራር ካልእ ዝተሰወአ የለን፣ ኲናት ዝኣተወ የለን። ብዘይካ ሂድ ጥራይ እቶ ድብል ብድሕሪት ኮይኑ። ኣምሓራ ጸኒቶም ቋንቋ ዘይፈልጡ፣ ኦሮሞ ጸኒቶም ወታደራዊ ስልቲ ዘይፈልጡ፣ ዋና ዘይብሉ ኲናት እዩ ነይሩ እዚ ኲናት ዝነበረ። ዋና ዝበሃል ኣይነበሮን። ነዘን ንሕና ዝተሰኣላ ናይ እግሪ መኸን ጥራይ ኢና ንርኢ። ኣብ በዓል ዋዕላ ንህቢ ባድመ ዝሃለቐ፣ ምናልባት ናይቲ ጽንኩር ኩነታት ዝነበረ ዘይተሰኣለሉ። ካብኡ ዝኸፍእ እዩ። እዚ ሰራዊት እዚ ዋና ነይርዎ። ንወያነ ግን ኣሕመማን እዩ። ምኽንያቱ ወያነ ኮነ ኢላ እያ ትገብሮ ዘላ። ንህዝቢ ኣምሓራን ኦሮሞን ክተጥፍኦ ኣለዎ። ኣፍራይ ዜጋ መንእሰይ ህዝቢ ኣምሓራን ኦሮሞን ክጸንት ኣለዎ። ንኢትዮጵያ ውክል ድዩ ስርዓት ወያነ ከ ነይሩ? ኣይውክልን እዩ። ህዝባውያን ሓርነት ትግራይ ድብል ኣብ ስልጣን ኣትዩ ስለምንታይ ዳ 39 ዓንቀጽ ሒዝዋ ስጋዕ ሕጂ ነይሩ? ከመይ ጌርካ ንህዝቢ ኢትዮጵያ ኣዳኺምካ ጎብለል ኮንካ ትነብር? ዝስረቕ ሰሪቕካ፣ ዝቕተል ቀቲልካ። እዚ ብምዕራባውያን ዝምወል ዘይተኣደነ ኣጽዋር፣ ዘይተኣደነ ጂኦግራፋዊ ቅድታት፣ ዘይተኣደነ ስለያዊ መርበታት ኮይኑ ግን ካብ ኣቦሓጎ ሃይለ ስላሴ ኣይተምሃረን፣ ካብ ኣቦኡ መንግስቱ ሃይለ ማርያም ኣይተምሃረን። ነዚ ሕሉፍ ታሪኽ ንረሲዕዎ ኸኣ ኣብ ልዕሌና እውን ን28 ዓመት ዘይተኣደነ ክሳራ፣ ሰፍ ዘይብል ክሳራ ኣብ ኤርትራ ወሪዱ። 19,000 ሰማእታት ጥራሕ ንብል ንህሉ ንኸውን። ክልተ ዕጽፊ ሰለስተ ዕጽፊ ስንኩላን ኣለውና። ንዕኦም ጥራይ እውን ክሳራ ንሓስብ ንኸውን። ኣብ ልዕሌና ወሪዱ ዘሎ ናይ ቆጠባ ማህሰይቲ፣ ኣብ ልዕሌና ወሪዱ ዘሎ ናይ ቆጠባ በደላት፣ እዚ ኢልካ ክጽብጸብ ኣይክእል እዩ። ብሰንኪ መን እዩ እንድሕር ኢልካ፣ ኮለል ከይበልና ብሰንኪ ተጋሩ ወይ ብሰንኪ እዛ ባዕልና ኣብ 1900 ኣብ ኣራት ኪሎ መፍትሕ ዘረከብናያ። እዚኦም ኣረኪብናዮም ነንሕድሕድና ንሳቶም ኣብቲ ንሳቶም ዝተጠቐሙሉ ሜላታት ኣብ ኢትዮጵያ ነዚ 28 ነምሓራይ ከም ድሌቶም ንኦሮሞ ከም ድሌቶም ነንሕድሕድዮም እንዳቃተሉ። እዚ ሓደ ካብቲ ኣገዳሲ ዝኾነ ስትራቴጂ ኢላ ትኣምነሉ ትግራይ ኣባና ከዓ ከም ዝተኣታቶ ገይራቶ። ስለምንታይ ማሕበር ኣከለ ጉዛይ ትርእዩ ኣብዚ በረኻ፣ ኣብዚ ዲያስፖራ? ስለምንታይ ማሕበር ሰራየ ትርእዩ ኣብዚ ዲያስፖራ? ዋናታቱ ተጋሩ እዮም። ስለምንታይ ማሕበር ሓማሴን ትርእዩ ኣብዚ? ዋናታቱ ተጋሩ እዮም። ኣውራጀነት እንታይ እዩ? ኣውራጃነት ምሕደራ። መቓቕልካ ግዛእ ዝብል ግን ናይ ስርዓት ትግራይ እዩ። ኣብ ኣርባዓታት ዝኣተወ ናይ እንግሊዝ፣ ናይ በዓል ጣልያን ዝነበረ ስልትታት እዩ። ትግራይ ትጥቀመሉ ስጋዕ ሕጂ ናይ ማርከን ለሊን ዶ ዋላ ናይ ማርከን ረኪስ ዶ ገለ መለታት እንዳበለት ናይ ፖለቲካ ናይ ቀደም እያ ትጥቀም። ፈላሊኻ ግዛእ ድብል። እዚኦም እዮም እቶም ሕጂ ንሕና ነዚ ጉዳይ እዚ ንዓና ኣብ ልዕሌና ከዓ ከም ዝብሉ ህዝቢ ኤርትራ ኣብ ትግራይ ከይደ ዶ፣ ኣብ ከምዚ ከይደ ዶ፣ ኣነ ከምዚ ኮይነ ዶ፣ ኣነ ወዲ እዚ ከምዚ እየ ዶ፣ ሰንዓፈታ ይቐርበና፣ ኮለከዘታ ይቐርበና፣ ሰራየታ ይዘመድና፣ ሓማሴና ይደድልየና ዘሎ ትምክሕተኛ። ንሓማሴና እዩ ጥራሕ ቀቲሉ ዝሓለፈ ወራር። ህዝቢ ሓማሴን ጥራይ ድዩ ብቆጠባ ተዳሂቑ ዘሎ ኣብ ኤርትራ? ልቢ እንተለኩም እዩ። ህዝቢ ሓማሴናይ ጥራይ ድዩ ኣብዚ ወራር ሰንኪሉ? ህዝቢ ሓማሴን ጥራይ ድዩ እዚ ኩሉ ሽግርን መከራን ረኺብዎ ኣብ ሰሓርን ባህራን? ኣይኮነን። ንልቢ ዘለዎ ኤርትራዊ ትግራዋይ ፈታዊ ኣለዎ ድዩ? ሓማሴና የብሉ፣ እኮሎ ግዛየታ የብሉ፣ ሰራየታ የብሉ። ትግራዋይ ንትግራዋይ ጥራይ ይፈቱ። ኣምሓራ ዘመድ የብሉ፣ ኦሮሞ ዘመድ የብሉ። ትግራዋይ ከምኡ ለማኒ፣ ሰራቒ፣ ሓሳዊ፣ ጠንቋሊ እሱ ጥራይ እዩ ትፈቱ። ካልእ ዘመድ ዝበሃል የብሉ ናብ ኤርትራ። ኣብ ኣምሓራ ዘመድ የብሉ፣ ኣብ ኦሮሞ ዘመድ የብሉ። እዚኦም እዮም እቶም ተጋሩ። ሕጂ ናብ ኣኮሎ ግዛይ ዶ ገለ ናብ ሓማሴን ዝቐርብ ዶ ናብ ሰራየ ዝቐርብ ዶ ኢልካ ኣብዚ እምባጋሮ ዝግበር ዘሎ። ክሳብ ኣብ ልዕሌና ቅትለት ዝፍጽሙ መንእሰያትና፣ ክሳብ ጀኖሳይድ ዝፍጽሙ ብኤችኣይቪ ቫይረስ ክንደይ ህዝብና ይድሃልቕ ዘሎ ኣብ ትግራይ። ኩሎም እዞም ተቃወምቲ ዓበይቲ ጥዑያት ይመስለኩም ይኸውን? ኩሎም እዞም ንትግራይ ዝመላለሱ ኩሎም ኤችኣይቪ ካሪየር እዮም። ብእዝነይን ብዓይነይን ዝረኣኽዎ እየ ዝብለኩም። ቀዳማይ መቑነን ጽብቕቲ ጓል ኤችኣይቪ ዘለዋ ይረክብዎም። ካብዞም ዓበይቲ ሓለፍቲ ትብልዎም ኣነ ባዕለይ ብኣካል ዝሰማዕኽዎ ብዓይነይ ዝረኣኽዎ ሳላ ቴክኖሎጂ። መቑነን ክትበለካ ኢልካ ኤችኣይቪ ቫይረስ ዘለዋ ኮፍ። ካብዚኦም ሕጂ ኮፍ ኢሎም ኣብኡ ቢራ ይሰትዩ ዘለዉ ደናቑር እዮም። ተመን ዶ መዓር ህበካ እዩ? ተመን ዶ ካብኡ ጽቡቕ ትጽበ ኢኻ? ትግራዋይ እኮ ምስ ሰይጣንን ምስ ተመንን ደመሳስሉ እዚ እዩ። ኩሎም ኤችኣይቪ ቫይረስ ካሪየር ትገብሮም ስለምንታይ? ፖለቲካ ናይ ትግራይ ምህሙን እዩ። እዚ እዩ ፖለቲካ ናይ ትግራይ። ሕብረተሰብ ክተጽንቶ ኣለካ። በይኑ ህዝቢ ትግራይ ክነብር ኣበየናይ ዓለም? ጎረቤት ዘይብሉ ሰብ ዝነብር ኣሎ? ጎረቤት ሰብ ዘይብሉ፣ መለመና ሓዊ ዘይብሉ፣ ንጎረቤትካ ጽኒትካስ በይንኻ ጎብለል ክትነብር። እዚ ፍልስፍና ናይ መን እዩ? ናይቶም ኣብ ዓለም ዝሓመቑን ዝሞቱን ተጋሩ። ፖለቲካ ናይ ትግራይ እዚ እዩ። ሕንዚ ምዝራእ፣ ጽልኢ ምዝራእ፣ ዘይጠቅም ምህሙን ፖለቲካ፣ ንሰባት ኤችኣይቪ ጌርካ ተጋሩ ዘይተኣደና ኣዋልድ ንኣሜሪካን ንካናዳን ንኤውሮጳን ኤችኣይቪ ንኤርትራውያን ክብክላ፣ ንህዝቢ ኤርትራ ከምዚ ጌርና ክነጽንቶ። እዚ እዩ ዝፈትወኩም ህዝቢ ትግራይ። ሓቀኛ ታሪኽ እምበር ኣነ ፎርጅድ ታሪኽ ክዛረብ ኣይደልን እየ። ብእዝነይ ዝሰማዕኽዎ ብዓይነይ ዝረኣኽዎ እየ ዝብለኩም ዘለኹ። ሳላ ቴክኖሎጂ ትግራዋይ ኣብ ልዕሊ ህዝቢ ኤርትራ ኣብ ዓለም መንግስቱ ሃይለማርያም ከምኡ በደል ኣይበደለን፣ ከምኡ ኸዓ ዕላማ ኣይነበሮን። ኣብ ውሽጢ ኢትዮጵያ ዝነበረ ህዝብና ሰሪሑ ይበልዕ፣ ሰሪሑ ይነብር፣ ገበሬ ተባሂሉ ትብል እዩ ዝነብር ነይሩ። ህዝቢ ኤርትራ ከየጽነትካ ግን ክልተ ወደባት ዘለዋ መሬት ምጭባጥ ኣይከኣልን። ልክዕ እታ ናይ በዓል ኣቦታትና ዝነበረት ጥሪቶም እንድሕር ወሲዶም ንሶም ክቐትልዎም ኣለዎም። መሬትና እንተደልዮም ከዓ ንዓና ከጽንቱና ኣለዎም። በርከ ንሕና ብህይወት ከለና ኣይንነብርን ኢና። ኣግኣዝያን ተባሂሉ ሕብርታት መፅዩ። እንታይ ማለት እዩ ሕብርታት ኣግኣዝያን? ንሱ ከማን ነንሕድሕድና ብሃይማኖት ክንቃተል። በጨቕ ዝብለኩም እኮ ነይሩ ሓደ ሓደ ኣብዚ ማስ ሚድያ። ትማሊ ትም ኢልካ ትሰምዖም ሄኖክ፣ ስለምንታይ እዮም እዚኦም ብዛዕባ ኣግኣዝያን ኣስላማይ ዓዲ ይብሉን ዝብሉ? ሓደ ሓደ ስንፍ ዝበለ ኣተሓሳስባ። እወ ትግራዋይ ክብል መሰል ኣለዎ። ኣስላማይ ግን ንዓይ ሓወይ እዩ። መርየም እያ ንዓይ ሓብተይ። ኣረጋዊ ተስፋጽዮን ዋላ ዓንደጽዮን ኣይንታይ እዩ ንዓይ። ሳላ ኣቦይን ኣደይን ኣተዓባብያ፣ ሳላ መሪሕነት ህዝባዊ ግንባር ኮስኪሱ ደዕብየና፣ ስዮም ንሕዋትና ኣብ መንጎና ዝመጽእ ባእሲ የለን። ትግራዋይ እኮ ነዛ ብኬር እዚኣ እንድሕር ሒዝዋ ኣስላማይ ኣይሰትየላን እዩ። ጠንቋሊ ቀሺ ከምጻላ ኣለዎ። ሓሳዊ ቀሺ ከምጻላ ኣለዎ። 8 ኪሎ ዘለዎ። ነዚኣ ክቕድሳ። ኣስላማይ እንታይ ማለት እዩ? ኣስላማይን ኣንጭዋን ዝኣተወቶ ቀሺ ክተምጻሉ ኣለካ። እንታይ ዘተኣሳስር ኣለዎ ምስ ኣስላማይ? እዚ እቲ ህዝቢ ትግራይ ዝበሃል ወይ ከዓ እቲ መሪሕነት ትግራይ ዝበሃል። ኣብ ልዕሊ ህዝብና ፈላሊኻ ብሃይማኖት እዚ ዘይተኣደነ ዘይተኣደነ ኣብ ልዕሌና ዝተኣጎደ ዝተኣጎደ ጓህሪ፣ ነዚ ግን ስጋብ ሕጂ ዘየንበብካዮ ኤርትራዊ ኣለኻ። እንቶ ብፍጥረትካ ዓፋፍ ኮንካ፣ እንቶ ብፍጥረትካ ሰነፍ ኮንካ፣ ንቐታሊኻ ክትቀትል ሓላል እዩ። ፈታዊኻ ክትፈቱ ከዓ ቅዱስ ነገር እዩ። መን እዩ ጸላኢኻ እንድሕር ኢልካ፣ ጸላኢኻ ኣብ ምዕባለ ከይትበጽሕ፣ ሕድሕድ ፋሕፋሕ ክትብል፣ ኣደዳ ስደት ዝገበረካ፣ ኣደዳ መከራ ቅትለት ዝገበረካ፣ ኣደዳ ኩሊትካ ምሻጥ ዝገበረካ ህዝቢ ትግራይ እዩ። ስርዓት ናይ ትግራይ ካልእ ጸላኢ ዝበሃል የብልካ። ነዚ ኣይፈለጥካዮን ግን ህዝቢ ኤርትራ ስጋብ ሕጂ እንተ የዋህነት እንተ ዓፋፍ ዝኾነ ኣተሓሳስባ የብልካን። ኣብ ትግራይ ከይዱ ዘጣቕዕ ኤርትራዊ እንድሕር ርኢኻ ኣነ ኤርትራዊ ይብሎን እዩ። ልሙስ ኣእምሮ ዝሰንከለ እዩ። ሰብ ስጋብ ዘለዎ እጃሙ ከበርክት ይገብር። መሰረታዊ ዕላማታት ከዓ ኣብ መትከልካ ምጽናዕ እዩ። መትከል ትንፋስ ሩሕ ኣብ ዓወት ዘብጽሕኻ መትከል እዩ። ኣብ መትከሉ ነቕ ዘይብል እንድሕር ኮይኑ መሪሕነትና ሳላኡ ኢና ትንፋስ ተኺልና ንኸይድ ዘለና። ነፍሲ ወከፍ ኤርትራዊ ኣብ ማሕበራዊ ህይወትካ ኣብ መትከሉ ጽኑዕ ክኸውን ኣሎ። ፈታዊኡ ክፈቱ ኣለዎ፣ ጸላኢኻ ክጸልእ ኣለዎ። ኣብ ጉዳይ ህላወ ናይ ጽድቅን ዘይጽድቅን ኣይኮነን። ንኽትህሉ እንድሕር ኮንካ ንክትጸድቕ ኢልካ ትም ኢልካ ሰራቕ እናሰረቕካ ኣይትበይና። ክሓርደካ እናመጸ ዳውካ ኣጣሚርካ ይረአን እዩ። ከጥፍኣካ ዝመጽእ ሕብረተሰብካ ስቕ ኢልካ ሓወይ ሓብተይ እንዳልካ ቆለቆል ኢኻ ኣይትቕበሎን ኢኻ። ኣብ ገዝኦም ኣይንኸዶምን፣ ኣብ ገዛና ግን ኣይንእትዎምን ኢና። ኣብ ጉዳይ ፖለቲካ ናቶም ኣይግድሰናን እዩ። ኣብ ፖለቲካ ናትና ከእትዎ ከሎ ኢድ ግን ኣነ ጋእዛያነ፣ ኣነ ብሩህ መጻኢ ተስፋ ዶ፣ ኣነ ከምዚ ዶ፣ ኣነ ተወልጄ ዶ፣ ኣነ ተገለ ዶ፣ መን እዮም መራሕትኹም? እንታይ እዩ ዕላማታትኩም? ትፈልጦ ዲኻ ኤርትራዊ ነዚ? ትግራዋይ ሕጂ ሳላ ሰሪቑ ገንዘብ ማስ ሜድያ ናይ ዝኸፈተ ስረ ትግራዋይን ሓንጎል ትግራዋይን ዘይፈልጥ ኤርትራዊ እንተለኻ ሙሽሙሽ ኢኻ። ዓው ኢለ ዝምጉተሉ እዩ፣ ክሳብ ብህይወት ዘለኹ ዝፅዕረሉ ጉዳይ እዩ። ትግራዋይ መን እዩ? ትግራዋይ ተመን እዩ። ትግራዋይ ሰይጣን እዩ። ትግራዋይ ምስ ሰይጣን ዘመሳስሎ ሓሶትን ስርቅን እዩ። ካልእ ዋጋ የብሉን። ሰይጣን ስጋብታ ናይ ፋዱስ እዩ ዝሰርሕ። ኣነ ጻድቕ እየ፣ ኣነ ከምዚ፣ ኣነ ገነት ከርእየካ እየ፣ ኣነ ከብልዓካ እየ፣ ኣነ ከምዚ፣ ኣነ ከምዚ። ኣብ መጨረሻ ኣብኡ ምስ እተወካ ገዲፉካ ኸይድ። ትግራዋይ ከዓ ከምኡ እዩ። ኣብ ልዕሌና ዘሎ ዝግበር ዘሎ ሕጂ ኣብዚ ሜድያታት ናቶም ኩሉ ብሜድያታት ናይ ትግራይ ድምወል ትግራይ ቢቢሲ ንበሎ፣ ቮይስ ኦፍ ኣሜሪካ ንበሎ፣ ሃውስ ዶ ዋላ ታኒካ ዶ ንበሎ፣ ኣብ ልዕሊ ኣይተ ኢሳያስ ከምዚ ኢሎም ከምዚ ተባሂሉ ኣብ ኤርትራ ከምዚ ህዝቢ ኤርትራ ፋሕፋሕ ኣቢልናዮም ኢና፣ ቀሪብና ኢና፣ 85 ካብ 100 ንሕና ተዓዊትና ኢና። መን እዩ ክዕወት? ትግራዋይ? ሰማይን ምድርን እንተተገምጢሉ ምናልባሽ ትግራዋይ ንኤርትራ ክገዝኦ ወይ ክስዕሮ። ከስዕር ዶ ጉራሙራ እዩ። ኩላህና ሓደ ክንከውን ኣይንኽእልን ኢና። ግን ጥር ስጋዕ ትበትኽ ኤርትራ ትግራዋይ ክቋጻጸር እዩ ንኤርትራ ወይ ንኤርትራ ክስዕር እዩ ዝሓስብ ተኾይኑ ምህሙን እዩ። ኣብ 1991 ኣብ ኣራት ኪሎ እንድሕር ደይብናዮ መን እዩ ደይብዎ? ካበይ ኢና ግን ኣበጊስናዮ? ካብ ደደቢት ኢና ኣበጊስናዮ። ካብዚኣ ባድመ ትብል ዘላ ኢና ኣበጊስናዮ። ካብኣ ኣበጊስናዮ ኣራት ኪሎ ሂብናዮ። ስጋብ 96 ባዕልና ብመካናይዝ ብሃገራዊ ድሕነትና ሓሊናዮ። ድሕሪኡ ዝመጽእ ዘሎ ናይ ምዕራባውያን ግፊት እቲ ተንኮል ናይ ኣቦታቶም ከኣ ይመጽእ ማለት እዩ። እዚ ተረሲዑ ቀዳማይ ወራር ካልኣይ ወራር ተፈቲኑ ኣብ ልዕሌና። ህዝቢ ትግራይ ብመንጽር ንህዝቢ ኤርትራ ሓውዩ ሕዋት ኢኹም ዝበሃል ዘሎ ሕጂ በየን እዩ ሕጂ? ካልኣይ ወራር፣ ሳልሳይ ወራር፣ ነፍሲ ወከፍ ዓድታት ወተሃደር ናይ ኢትዮጵያ ዝኣተዋ ስትራቴጂካዊ ምጽላቕ ዝገበረላ ወተሃደራትና ትግራወይቲ ኣደ ኣድግን በቕልን ጽዒና 30 40 ክዳን ኣብ ክዳና ተኸዲና ተንቀሳቓሲት ኣርማድዮ ዘይሰረቐቶ ንብረት የለን ካብ ገዛ ናይ ኣደይ ናይ ኣዴኹም። ኤርትራዊት ኣደ ብጥሜት ጋሕ ክትብል ዘይተጻዕነ እኽሊ የለን፣ ዘይተዘምተት ብጋይት የለን ወይ ጤል የለን፣ በጊዕ የለን። መንከሽከሽ ኣይተረፈን። ስጋብ ዓሊ ግድር ተሰነይ ዝበጽሐ ህዝቢ ትግራይ ዶ ኣይኮነን እዩ? በየን ኢና ሕጂ ሓውና ኢልኩም ትዛረቡ? በየን መንጽር ኢና ንሕና ምስ ተጋሩ ክንፋቶ ኢና? እዚ ህዝቢ እዚ ትብል። እዚ ህዝቢ እዚ ተመንን ዕንቅርቢትን ከመይ ጌርካ ኢኻ ክተመሳስሎ? ብሕብሮም ምሳና ክመሳሰሉ ይክእሉን እዮም። እዚኦም ተመንን ዕንቅርቢትን እዮም። ግን ህዝቢ ኤርትራ ኣብዚ እንታይ ትገብር ኣለኻ? ዋላ ኣብ ዲያስፖራ ኮንካ ሓይልኻ ምስ ሓውኻ እዩ ክኸውን ዘለዎ። ሓይልኻ ኣብ መሰረታዊ ምዕባሌታት ናትካ እዩ። ኩሉ ሻዕ መብዛሕትኡ ሰብ መንግስቲ፣ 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 መንግስቲ። መን እዩ መንግስቲ? ኣብ ዲያስፖራ መንግስቲ፣ ኣብ ውሽጢ ሃገር መንግስቲ፣ ኣብ ዞባዊ ምሕዳር መንግስቲ፣ ኣብ ዝኾነ ከምኡ ይበሃል ነገር የለን። ዋና ናይቲ ሃገር ህዝቢ ይቕድም። ህዝቡ ከዓ እዩ ንመሰሉ ክቃለስ ዘሎ። ህዝቡ ከዓ እዩ ንመሰላት ደው ክብል ዘሎ። ንመንግስቲ ስቕ ኢልካ ኣይኮንካ። መንግስቲ እኮ ኣምላኽ ኣይኮነን። መንግስቲ እኮ ኣላህ ኣይኮነን። መዓት ዝረኸቦ መንግስቲ፣ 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 መንግስቲ። ህዝቢ ናይ ገዛ ርእሱ ተበግሶ፣ ናይ ገዛ ርእሱ ስነ ሓሳብ ወይ መትከል ክውንን ኣሎ። እሱ ኸ እንታይ እዩ? ኣነ ኤርትራዊ እየ። በደሉ ሴፍ ክገብረሉ፣ ጽቡቑ ሴፍ ክገብረሉ። ኣብ ልዕሌና ዝተኣወጁ እዞም ባዕልና ዝእተናዮም ግን ኣብ 1991 ብክልተ ኢዶም ወይ ነዚ ጥልመት ስለ ዝሓሰቡ ኢትዮጵያውያን ምዃኖም እውን ስለ ዘይፈልጡ ንኢትዮጵያውያን ክሰርቅዎም ክቐትልዎም ባህሪ እዩ። ዓንቀጽ 39 ትብል እያ ሕጂ። ስለዚ መንግስቲ ወያነ ናይ መንግስቲ ኢትዮጵያ ኣይኮነን። ክሰርቕ እዩ ሳላ ህዝባዊ ግንባር ዕድል ረኺቡ እምበር ህዝባዊ ወያነ ሓርነት ትግራይ ኣብ ምንታይ እያ ትጥቕለል? ኣብ ዓንቀጽ 39። ዋላ ኣብ ኣዲስ ኣበባ ከሎ ህዝባዊ ወያነ ሓርነት ትግራይ እዩ። ዋላ ኣብ ጎጃም ጎንደር ከሎ ህዝባዊ ወያነ ሓርነት ትግራይ። በርኬ ትግራዋይ ክሓልፈሉ ኣለዎ። ትግራይ ክትምዕብል ኣለዋ። ትግራይ ሰሪቑ ሰራሪቑ ልዕሊ ርእሰ ሓያላን ክኸውን ኣለዎ። ኩሉ ኣፅዋርን ባንክን ናይ ኢትዮጵያ ኣብ ትግራይ ክድኮን ኣለዎ። ምኽንያቱ ዓንቀፅ 39 ኣላ። ስለዚ መንግስቲ ኢትዮጵያ ዝነበረ ከይመስሎ ስርዓት ማሕበር ለማኖ ትግራይ ንኽሰርቕ ኣብ ኣዲስ ኣበባ ዝፀንሓሉ ን28 ዓመት እቲ ንነዊሕ ዝጥምት መሪሕነት ህዝባዊ ግንባር ሳላ እቲ መሪሕ ህዝባዊ ግንባር ባዕሎም ደፊኦም ደፋፊኦም ኣብታ ስልጣን ኮፍ ኣቢሎሞም ኣብኣ ኮፍ ምስ ኣበልዎም ከዓ ነዚ ዝረኣኹሞ ኣደራዕ ኣብ ልዕሌና ከዓ ኣዊጆም። ካብ ኣራት ኪሎ ህዝቢ ትግራይ እዚ ስርዓት ትግራይ ግን ክልቀቕ ኣለዎ ዶ? እወ። ስለምንታይ መንግስቱ ሃይለማርያም ጠቕላላ ካብኡ ተመቒሉስ ንዚምባብወ ክኸይድ ኣለዎ ኢልና? ናብኡ ኢና ንመፅእ ሕጂ። እቲ ምዝላቕ ምድያብን ምውራድን። ኣብ ኣራት ኪሎ ኮፍ ዘበልናዮ መንግስቱ ሃይለማርያም እንድሕር ኣብኡ ኮፍ ኢሉ ነቲ ዞባዊ ምርግጋእ ሰላም ኣይፈጥርን። ህዝባዊ ግንባር ናይ ገዝኡ ጥራይ ኣይሓስብን እዩ። ክምዕብል ተኮይኑ ዞባዊ ምርግጋእ እዩ። ህዝቢ ኤርትራ ኣብ መንጎ 600 ሚልዮን ህዝቢ እዩ ዝነብር። ብባሕሪ ዝደዋባና ሃገራት ኣለዋ፣ ብምድሪ ዝደዋባና ሃገራት ኣለዋ። ኣብ መንጎ እዚ ህዝቢ እዚ እንታይ እዩ? ምስ ኩሉ ሓባራዊ ሽርክነት ኮይኑ ክነብር እንድሕር ኮይኑ ሓደ ናይ ሓባር ዝኾነ መንግስቲ ክተክል ኣለዎ፣ ሕጊ ከጽድቕ ኣለዎ። እዚ ከይገበርካ ገዛኻ እንድሕር ተጽሪ ኮንካ እንታይ ትርጉም ኣለዎ? ገዛኻ ከየጽረኻ ፓላሶ ምስራሕ እኮ ትርጉም የብሉን። ሕጊ ዝኾነ ምስ ዞባዊ ምርግጋእ ተዘይብካ ትርጉም የብሉን፣ ይዓኑ። ኣበይ ኣሎ ፓላሶ ናይ በዓል ሊብያ ናይ በዓል ቀዛፊ? ኣበይ ኣሎ ናይ በዓል ሲርያ ገዛውቲ? ኣበይ ኣሎ ናይ በዓል ዒራቅ ገዛውቲ? ኣብኡ ተመርኮሱ። ሰብ ሓያል ስነ ኣእምሮ ኣቃውማ እዩ ክሃንፅ ዘለዎ እምበር መሬት ኣይኮነን ክሃንፅ ዘለዎ ከምዚ ናይ ትግራይ። ምኽንያቱ ባዕልኻ ዝሰርሓኻዮ ባዕልኻ ምፍራስ እውን ስለ ዘሎ። ኣቦታቶም ዝሰርሕሎም እዮም ሊብያውያን ኣፅኒቶሞ ዘለዉ ሕጂ። ኣቦታቶም ድቁሶም ደብልዕዎም ዝነበሩ እዮም ሕጂ 600 700 ኣብ መዓልቲ ድሞቱ ዘለዉ። ብሰንኪ መን እዩ? ብሰንኪ ናቶም ኣተሓሳስባ። መንግስቲ ቀዛፊ ኣካን ኣብ ሳህራ ማይ ኣንቲዕሎም፣ ኣካን ኣብ ዓዶም ኣኽቢርዎም። ብዘይ ግብሪ ዝነብር ዝነበረ ህዝቢ፣ ህዝቢ ሊብያ ናይ ቴሌቪዥን ኣይከፍል፣ ናይ ማይ ኣይከፍል፣ ናይ ነዳዲ ይከፍል፣ መኪና ክገዝእ ከሎ ካብ መንግስቲ፣ ኩሉ ድጎማ ካብ መንግስቲ፣ ሕርሻ ካብ መንግስቲ፣ ባኒ ካብ መንግስቲ። ነዚ ኩሉ እዚ ህዝቢ ሊብያ እንታይ ገይርዎ? ከምዚ ዓይነት ኣተሓሳስባ እንድሕር ንሕና ከዓ ነተኣታቱ ኮይንና፣ እዚ ዘለናዮ ክብሪ እውን ምንጣል። ነፍሲ ወከፍ ኤርትራዊ ንክብርኻ ደው ክትብል ኣለካ። ንመንግስቲ መንግስቲ፣ መንግስቲ ኢኻ ንስኻ ንገዛእ ርእስኻ። ነፍሲ ወከፍ ኤርትራዊ ኣምባሳደር ናይ ዓዱ ምዃኑ ክፈልጥ ኣለዎ። ክትጋገዩ ዘይብልኩም ወይ ክንጋገ ዘይብልና ኣንፈትና ኮምፓስና ከይንስሕት፣ ነፍሲ ወከፍ ኤርትራዊ ሓታትን ተሓታትን ናይ ዓዱ ክሕተተሉ ኣለዎ፣ ክሓተላ ኣለዎ፣ ክከላኸለላ ኣለዎ። ንሱ ክነብር መታ ንዓኡ ክጥዕሙ እምበር ንመንግስቲ ግን፣ መንግስቲ ናይ ዝጋዕ ፅሩይ ማይ ኣይሰተን። መንግስቲ ንገዛእ ርእሱ ብጎረርኡ ዝወርድ ኣሎ። መን ከኣ መንግስቲ መንግስቲ ዝብል? ተሓገዝካ እዩ እኮ መንግስቲ። ደድለኣኸካ ሰራቂ ተኾንካ፣ ደድለኣኸካ ሓሳዊ ተኾንካ፣ መንግስቲ ንመን ኢኻ ንመንግስቲ ተማርሮ? 30 ዓመት ኣብ ኤውሮጳ እንድሕር ኣነ ተደኪነ ንመንግስቲ ጥራሕ ዘማርር ተኮይነ መንግስቲ እሱ ዝገበሮ ይገበርኩን ኣነ ቅድሚ። እሱ ዝሃንፆ ዘሎ ኣይሃነፅኩን፣ እሱ ዝሕልፎ ዘሎ ምረት ኣይሕለፍኩን። ኣነ እውን ኣካል መንግስቲ ምዃነይ ነብሲ ወከፍ ኤርትራዊ ክፈልጥ ኣለዎ። ክንዝንግዖ ዘይብልና ማለት እዩ። ስለዚ እዚ ኩሉ እዚ ከምዚ ዓይነት ኣገባባት ወይ ከምዚ ዓይነት መስርሕ እዚ ናይ ትግራይ ሕጂ እቲ ንነዊሕ ዝጥምት መሪሕነት ህዝባዊ ግንባር እዚ ቁንጮ እዚ ኣብ ኣዲስ ኣበባ ኮፍ እንድሕር ኢሉ ነዚ ዞባዊ እዚ ምርግጋእ ከልዩ ወራር ናብ ኤሪትራ፣ ወራር ናብ ሶማል፣ ወራር ናብ ሱዳን ሰላም ከሊእዎ ነዚ ዞባ ሕጂ። ሓሶት ከ ኣለኩም ዘይተኣደነ። ኤርትራ ክትእገድ ኣለዋ። ኤርትራ ናይ ኣልሸባብ እያ። ኤርትራ ኣብ ኣዲስ ኣበባ ፈንጂ ተኺላ። ኤርትራዊ ብሕብሪ ፈንጂ ተሰኪሙ ይፈልጥን ኣዲኡ ካብ ትወልዶ። ወላ ብሃይማኖት ይኹን ወላ ብዓሌት ፈንጂ ተተኺሉ ተሰኪሙ ይፈልጥ። ንህዝብታት ኣብ ማእኸል ህዝቢ ባዕሉ መታን ሻዕብያ መፀካ ተባሂሉ ምህሙን ፖለቲካ ናይ ትግራይ ከምኡ እንዳገበረ ንህዝቢ ኢትዮጵያ ኣፀልዩ። ባዕሉ ደብዲቡ ንህዝቡ ወያነ ደብዲብና ኢሉ፣ እባ ሻዕብያ ይደብዲብና። ስለዚ እዚ ሕጂ እንታይ እዩ ክገብር ዘሎ? ኣብ 1991 ኣብ ስልጣን ዘደየቦ መሪሕነት ህዝባዊ ግንባር እንታይ ክገብር ኣሎ? እታ ምርጫ፣ እታ እንኮ ምርጫ ነታ መፍትሒ ክሕድገሉ፣ ዋጋ ግን ክኽፈሎ እዩ። ምኽንያቱ ኣብ ስልጣን ክተደይቦ ከለኻ ኩሉ ግዜ ገዛ ክትሃንፆ ከለኻ በብመዓልቱ ትሃንፆ ኢኻ። ምስ ሃነፅካዮ ብሓንሳእ ክተፍርሶ ተኾንካ ከዓ ማሽነሪታት ተድልየካ፣ ገለ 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 ብዙሕ ነገር የድልየካ። ህዝባዊ ግንባር ብዘይ ደማዊ ኲናት ነታ ኣብ ስልጣን ዘደየባ ጭፍራ፣ ነታ ኣብ ስልጣን ዘደየባ ጉሪላ ብቕልፅሙ ብሓያል ስነ ሓሳቡ ካብቲ ደላቶ ቁንጮ ክኣልያ ኣለዎ። ሰላም ክረክብ ተኮይኑ እቲ ዞባ ንዓና ጥራይ ግን ኣይኮነን። ንህዝቢ ኢትዮጵያ፣ ንህዝቢ ሶማል፣ ንህዝቢ ጅቡቲ፣ ንህዝቢ ሱዳን፣ ንህዝቢ ኤርትራ እዚ ቁንጮ እዚ ክእል ኣለዎ። ታሪኽና እዩ እምበር ታሪኽ ኣምሓራ ኣይኮነን። እዚ ታሪኽ ኣቦታትና እዩ። ነዚ ዝሰርሐ ታሪኽ ከምዚ ኢሎም ኣቦ ኢሳያስ ዶ ኣቶ ኢሳያስ ከምዚ ኢሉ ደብል ትግራዋይ መን ኢኻ ምስ ኢሳያስ ክትዛረብ? ኢሳያስ ኮፍ ኢሉ ንትግራዋይ ተደልዩ ሕምባሻ ሰርሖ፣ ተደልዩ ጭቃ ልውጦ፣ ተደልዩ ሓማት ይኹን ጎጃም ሰጎ፣ ተደልዩ ከዓ ዓፍ ኣቢሉ ንትግራይ ጉሕፎ። እዚ ስራሓት ኢሳያስ እዩ። ሜድ ኢን ኤሪትሪያ ዘይኮነ ሜድ ኢን ኢሳያስ እዩ። ፍተዎ ፅባሕ ሕድገታት ግበሩልና፣ ሕጂ ሓዲግናዮ ዶ ከምዚ ተጋሩ መን ክኣምኑ? በዚ ከምኡ ብሉ፣ በዚ ከዓ ሰፈራታት ከዓ መሸም የብዝሑ። እዚ ሕጂ ነቲ ህዝብስ መጋበርያ ምግባር እዩ። ህዝቢ ትግራይ ሲ ኣብ ክንዲ እቲ ተሰራቂ ዝነበረ ናይ ስርዓት ትግራይ፣ ኣብ ክንዲ እቲ ማሕበር ለማኖ ትግራይ መጋበርያ ክኸውን ህዝቢ ንህዝቢ፣ ህዝቢ ንህዝቢ፣ ህዝቢ ንህዝቢ እንታይ እዩ? ምክንያቱ መንግስቲ እንድሕር ዘየለ ኮይኑ ንህዝቢ ኢኻ ሕጂ ኣብ መጋበርያ ግንባር ክትእትዎ ዘለካ። ህዝቢ ትግራይ ምስ ህዝቢ ኤርትራ ኣሕዋት እዩ። መዓስ ኣሕዋት ኮይኑ? ሕውነት እንታይ ማለት እዩ? ስለዚ እዚ ናይ ትግራይ ስርዓት ሕጂ ኣብ ኣዲስ ኣበባ ኮፍ ኢሉ ዝነበረ እቲ እንኮ ምርጫና እንታይ ክንገብሮ ኣለና? ካብኡ ክንኣልዮ ኣለና። ካብኡ ከይኣለኻዮ ሰላም ስለ ዘየለ ስራሕ ህዝባዊ ግንባር ከ ንነዊሕ ዓመታት ተፀሚሙ ብዘይ ደማዊ ኲናት ነቲ ሰላም ከሊእዎ ዝነበረ ንቀርኒ ኣፍሪቃ ንዓና ጥራሕ ዘይኮነ ንቀርኒ ኣፍሪቃ ክእል ኣለዎ። እዚ እንታይ እዩ? ግብረ ሽበራ እዩ። እዚ እንታይ እዩ? ሓደ ሽፍታ ዘማቲ ዝነበረ ኣብ ልዕሊ ሰላማውያን ህዝቢ ቅትለት ዝፍፅም ዝነበረ ጉሪላ ክወርድ ኣለዎ። ዓሌታዊ ምፍልላይ ስጋ ሕጂ ኣብ ኢትዮጵያ ዘሎ ብሰንኪ ማሕበር ለማኖ ትግራይ፣ ዓሌታዊ ጎነፅ ዘሎ ኣብ በዓል ሶማል ብሰንኪ ማሕበር ለማኖ ትግራይ፣ ኣብ ኤርትራ ከተኣታትዎ ዝሓሰበ ኣይኮነሉ፣ ግን እቲ ሰረት ናይ ትግራይ እዩ። ነዝን ወዲ ከምዝን እዚ ኩሉ ስርቂ እዩ። ሕልፍ ሕልፊቱ ስርቂ መሬት፣ ስርቂ ገንዘብ ናይ ኤርትራውያን ተመኒዎ ብሕብሪ ዓይኑ ዝሰጎጎና ኤርትራ እንዳማዕበለት ኢትዮጵያ ኣነ ኢዳዋይ ጣሚራ ኣይርእን እየ ዝበለ መለስ ናይ ኤርትራውያን ይሓልየሎም እዩ። ወዲ ጓሎም እዩ ወዲ ገለ ዋላ ወዲ ተንቤን ወዲ ላምና ኹን ዋላ ደገድሰና ኣይኮነን። ቀንዲ ቀታሊና እዩ። ንዓና ደገድሰና ኣይኮነን። ንሱ ንዕላምኡ እምበር ንዕላማ ኣይኮነን። መለስ ንህዝቢ ኤርትራ ፈትወይ ንሃገረ ኤርትራ ፈትዋይ ዝበሃል ሓሶት ግን እዚ ካብ ትግራይ ሓሳዊ ክትረኽቦ ንዓይ ሓድሽ ኣይኮነን። ነፍሲ ወከፍ ኤርትራዊ እውን ሓድሽ ኣይኮነን። ነፍሲ ወከፍ ኤርትራዊ ሓድሽ ኣይኮነን። እዚኦም ኩሎም ሕጂ ሜድያታት ናይ ትግራይ መፅኡ ኣብ ኣሜሪካ ኮይነ ዶ ኣብ ገለ ኮይነ ዶ እዚ ኩሉ እዚ ዝተሰርቀ እዚ ኩሉ እዚ ከዓ እንታይ እዩ ዝግበር ዘሎ? እሞ ንሕና መይትና እታ ጭርሖ ናይ መለስ ንደግሙ ኣለዉ። ሒዝናዮም ንኤርትራውያን ንመት። እሞ ንሕና መይትና ሒዝናዮም ንኣምሓራ ንመት። ሰላም ክንከልኦም ኣለና። ደይተኣደና ኣፅዋራት እንዳኣተኻ ንኣምሓራ፣ ዘይተኣደነ ፅዋራት ቤተክርስትያናት እንዳቃፀልካ፣ ዘይተኣደነ ፅዋራት ኣብ መንጎ ኣምሓራን ህዝቢ ኦሮሞን ነቲ ዘሎ መንግስቲ ንምዕላው፣ ነቲ መንግስቲ ዘሎ ሰላም ዝደሊ ንምጥፋእ፣ እዚ ለይትን ቀትርን ትግራዋይ ይሰርሓሉ። ቀዳማይ ትግራዋይ ሕልሙ ግን እንታይ እንድሕልኩም፣ ኣምሓራ ኣይኮነ ኦሮሞ ኣይኮነ፣ ሕልሙ ህዝቢ ኤርትራ ክፀንት ኣለዎ። ኣሉ ትብል ትግራዋይ ተለኻ ምስ ማህተሙ ከረክበካ። ዝኾነ ትግራዋይ እዚ ቀዳማይ ንፁር ራእይ ዘሎ ህዝቢ ኤርትራ ክበታተን ኣሎ፣ ህዝቢ ኤርትራ ክፀንት ኣሎ፣ ህዝቢ ኤርትራ ክጠፍእ ኣሎ። እዚ ሕልሚ ናይ ዓባይ ትግራይ እዩ። ምርጥራር ተባሂሉ መሬትና ስርቂ፣ ሕብሪ ተላሊና ብሕብሪ ዓይኒ ተሰጒጉና፣ ንብረትና ተዘሚቶም ኣቦታትና ተረሺኖም፣ ሓመድ ኣዳም ዘይለበሱ ስጋ ሕጂ ኣለውና ኣቦታትና ምስ ጥሪቶም ዝጠፍኡ። እዚ ህዝቢ ትግራይ ወሲድዎ። ዕላመተን ሕላገተን ዘይተቐየረ ሸራሮ ባድመ ኣለዋ ከብትና ስጋ ሕጂ። ገዛውትና ስጋ ሕጂ እሶም ሰፊሮም ኣለዉ። ሕርሻና እሶም ስጋ ሕጂ ሓርስዎ ኣለዉ። ዕፅምቲ ሰማእታትና ዝወደቆ ስጋ ሕጂ እሶም ገዛ ሰፊሮም ኣለዉ። እዚ ድዩ ምፍታው? ሕጊ ገለመለ ሕጂ ተገምጢሎም እንታይ ይብሉ ኣለዉ? መንግስቲ ኤርትራ ነዚ ምምልካት ዶብ ኣይደልዮን እዩ ዘሎ። እንታይ ደኣ ከምዚ ናይ ቀዛፊ ስልጣን ኣስፋሕፊሑ። ትግራዋይ ምምልካት ዶብ ደሊ። ሕጂ ምስ ጸበቦስ ምምልካት ዶብ መመኽኔታ ኣይገብርን እየ። ምምልካት ዶብ ኣነ ብሰማይ ኣምን ዋላ ገለ ኣምን። እንታይ ደኣ ብመጽዓን እየ፣ ብጨጉሪ እየ ዶ፣ ብመንደቕ እየ ዶ፣ ብላም እየ ዶ ኣምን። እዚ ናይ ትግራይ ፍልስፍና። ሕጂ ኣብዚ በጺሑ ነዚ ዘሎ ተረኺቡ ዘሎ ሰላም ወይ ከዓ ነዚ ዘለናዮ ንሕና ህላወ፣ እዚ ህላወ እዚ ንትግራዋይ ተላኻኺምካ ምጥፋእ ዝበሃል ሕልሚ ኣጀንዳ ናይ ኣቦታቶም። መለስ ዓው ኢሉ ዝተዛረበሉ። ኤርትራ ክትምዕብል ይፈቱ እዩ መለስ። መለስ እኮ ቀዳማይ ጸላኢ ህዝቢ ትግራይ እዩ። ምሽ ንዓና ቀዳማይ ጸላኢ ህዝቢ ትግራይ መለስ እዩ። ንዓና ጥራይ ኣይኮነን ጸላኢና። መለስ ንገንዘቡ ንሃብቱ ስጋብታ ዝነበረላ ዕድሚኡ ንኢትዮጵያ ሰሪቕዋ፣ ንህዝቢ ትግራይ ሰሪቕዎ። ኣብ ህዝቢ ትግራይ ዝተሃንጸሉ ድዩ ትካላት? ሓንቲ ፋብሪካ ተላቶም ተጋሩ 100,000 ተሰሪሓ ብላ። ካልእ ግን እንታይ እዩ? ዝስተ ጽሩይ ማይ ኣለኩም ትግራይ? ጽሩይ ሕክምና ኣለኩም ትግራይ? ቤት ትምህርቲ ኣለኩም ትግራይ? የለን። ኣደ ስዋእ ኣይትፍለጥ፣ ወዲ ስዋእ ኣይፍለጥ፣ ጓል ስዋእ ኣይትፍለጥ። ትግራይ ናይ መን እያ እንድሕርኩም? ትግራይ ናይ ዓድዋ ኣብ ስልጣን ዘሎ። እዘን ገንዘብ እዚአን ዝሰረቕወን ተላኻኺምካ ምጥፋእ ስለ ዝኾነ ግን ንዓና ንህዝቢ ኤርትራ ከዓ ለይትን ቀትርን ሰላም ከሊእዎ። ስለዚ እንታይ እያ ትብል ናይ ሎሚ ምሸት ኣርእስትና? ኣብ 1900 ካብ ሽረ ንኣራት ኪሎ፣ ካብ ኣራት ኪሎ ኣብ 2019 20 ወይ በቲ ናቶም 11 12 ሓፍ ኣቢልና ካብታ ዝወሰድናዮ ሽረ ኮፍ። ታሪኽ ናይ ትግራዋይ ፍለጦ፣ ፍተዎ፣ ጽልኣዮ፣ ቃሕሞ። ታሪኽ ኢሳያስ። ከምኡ እንተዘይጌርናኩም ንዓኹም ሰላም ስለ ዘይትቡና። እዚ ሕጂ ትበኽይዎ ዘለኹም፣ ሕጂ እውን ታሪኽና እዩ። ሕጂ ክትስዕስዕ ትኽእል ኢኻ ሚድያ። ክትግዕር ትኽእል ኢኻ ትግራዋይ። ኣብ ባይታ ግን ምሳና ክትወዳደር ዓቕሚ የብልካ። ኤርትራ ጠፊሻ ዶ፣ ብቆጠባ የላን ዶ፣ ትምህርቲ የለን ኢሉ ሰብኣይ ዶ፣ ከምዚ ኢሉ ዶ፣ ዋላ ከምዚ ኢሉ ዶ፣ እቲ መንግስቲ ከምዚ ዶ፣ እሱ ከምዚ ናትኩም ደይሰራሕኩሞ ሰሪሕና፣ ደይገበርናዮ ጌርና፣ ደይተገብረ ምንያት ዝበሃል የለን። ብግብሪ ግን ክንድታ ብምልእታ ኢትዮጵያ ኤርትራ ኣይትኾንን። ተኣኪብኩም ኢትዮጵያውያን ብምልኦም ክንድታ እሱ ዝገብራ ዘሎ ህዝቢ ኤርትራ ኣበይ ደረጃ ነይሩ ኣበይ ኣሎ በዓል ፈልጥ። ከምቲ ናትኩም ግን ምንያት ኣይኮነን። ደይሰራሕኩሞ ሰሪሕና፣ ደየልማዕኩሞ ኣልሚዕና። ሓሶት ዝበሃል ኣብ ኤርትራ የለን። ቀዳማይ ስንቂ ዕጥቅና ሓቂ እዩ። ካልኣይ ዕጥቅና ስንቂ ሓቂ ዘይኮነ ኣብ መትከልካ ምጽናዕ እዩ። ኣብ ስርቂ ምውፋር፣ ኣብ ቆልመቕመጽ፣ ኣብ ምስራቕ የለን መንግስትና። ስለዚ ንሕና ከምዚ የለን፣ ከምዚ ኢሉ፣ ከምዚ ኢሉ፣ ከምዚ ኢሉ ጃንዳ ናይ ማሕበር ለማኖ ትግራይ ዝግበር ዘሎ ኣብዚ ማስ ሜድያ ነብሲ ወከፍ ኤርትራዊ ግን ነዚ ክትግንዘቦ ወይ ክንግንዘቦ ዘለና ንሕና መን ኢና ቅድም ክንፈልጥ ኣለና። ታሪኽ ንሰርሕ። ትግራዋይ ኣብ ስልጣን ዘደየብናዮ ባዕልና፣ ካብ ስልጣን ዘውረድናዮ ባዕልና። ታሪኽና እዩ። ክትሕበን ኣለካ ኤርትራዊ። ታሪኽና እዩ። ታሪኽ መሪሕነት ህዝባዊ ግንባር። ናይ ነፍሲ ወከፍ ኤርትራዊ ታሪኽ ኣደኻ እዩ። ናይ ነፍሲ ወከፍ ታሪኽ ኤርትራዊ ኣደ ከፊልሃሉ እያ። ጥሜት ዕርቃን ከፊልሃሉ እያ። ኣቦ ከፊሉሉ እዩ። ጥሜት ዕርቃን ከፊሉሉ እዩ። ጮማ ማና ክበልዕ ዝጸልእ ሰብ የለን። ጮማ ማና ምብላዕ ግን ኣይተመነን ህዝቢ ኤርትራ። ሰላም ክረክብ ደልዩ፣ ሰላም ክነብር ኣሎ። ኣደ ተሓሪዳ ኣይትሰምዕ፣ ጓል ተዓሚጻ ኣይትፈልጥ፣ ኣድጊ ተቐቲላ፣ ገዛ ተኳሓኲሑ፣ ገዛ ተሰሪቓ ኣይንፈልጦን ኢና እዚ ንሕና። ሳላ መን እዩ ግን? ሳላ እቲ ጽኑዕ ህዝቢ እዩ። ዓለም እኮ ንምንታይ እያ ትቃለስ? ንፓላሶ ትቃለስ እንድሕር ኮይና፣ ፓላሶ ክዓኑ ምዃኑ ትፈልጥ ኣለዋ። ንሰላም ኢኻ ትቃለስ። ሰላምካ ብግብሪ ክትዓየሉ ኣለካ። ሰላምካ ብግብሪ መስዋእቲ ክትከፍለሉ ኣለካ። መስዋእቲ ዝኸፈለ ንሰላም እንተሎ ልዕሊ ማንም ሰላም ክቡር እዩ ኣብ ዓለም። ነዚ ክቡር መስዋእቲ ዝኸፈለ ተሎ ህዝብና ጥራይ። ስቕ ኢለ ኣይኮንኩን ኣነ ክኣቱ ከለኹ ከምኡ ዝብል ኣነ። ልዕሊ ማንም ኣብ ዓለም ዝኸበረ ሰላም እዩ። ንሰላም ዝኸበረ ዋጋ ዝኸፈለ ተሎ ህዝብና፣ ህዝብና ህዝቢ ኤርትራ። ኣነ ስቕ ኢለ ኣይኮንኩን ኣብ ክኣቱ ከለኹ ኣርእስቲ ናተይ ከምኡ እዩ። ሰላም ልዕሊ ማንም ኣብ ዓለም ክቡር እዩ። ንሰላም ዝኸበረ ዋጋ ዝኸፈለ ተሎ ህዝቢ ኤርትራ። ከፊሉ ይኸፍል ኣሎ። ስለዚ ነቲ ሰላም ዝኸልኦ ዘሎ ጉሪላ ሓፍ ኣቢሉ ካብ ኣዲስ ኣበባ ኣብ መቐለ ደርቢዎ ኣሎ። ኣብ መቐለ 360 ኣሎ ትግራዋይ። ተደልዩ ናብ ሽፍትነት ቀይሮ፣ ተደልዩ 100,000 ሰራዊት ዕጥቕ፣ ተደልዩ ኣይበር ፍኸራ ናይ ትግራይ ንኤርትራዊት ኣደ ሕርኽርኽ ዝብላ ግን የለን። ተኣምነሉ ኢኻ ኤርትራዊት ኣደ ጥንቅልዒ ደቂሳ ትሓድር፣ ገዛ ኣይትዓጽዎን እያ። ተኸፊታ እዛ ናይ ደብሪኹማ ኣብ ስርቂ ወርቂ፣ ኣብ ስርቂ ጨርቂ፣ ኣብ ስርቂ ገንዘብ፣ ኣብ ከምኡ ተዋፊሩ ትግራዋይ ኣሎ። እንታይ ደሕግ ኣለዎ? ኣደ ንቤተክርስትያን ንጎዶ ትኸይድ እያ ኣብ ትግራይ። ካብ ራስ ኬዳር ክሳብ ራስ ዲሞራ ከይተበገስ፣ ተደሊኻ ብለይቲ፣ ተዘይደኺምካ፣ ተደሊኻ ብቐትሪ፣ መን ኢኻ ዝብለካ ኣብ ኤርትራ ኣሎ? ዋጋ ግን ከፊልናሉ ኢና፣ ህዝቢ ኤርትራ ክትፈልጦ ዘለካ። ወዲ ሰብ ንኽነብር ንሰላም ጥራይ እዩ ዝጽዕር። ሰላም ክነብር፣ ሰላም ናብራ ክሕልፍ እዩ ዝጽዕር ወዲ ሰብ። ንሰላም ካዮም ኣቦታትና ክዳኖም ዘይቀይሩ። ንሰላም ካየን ኣዴታትና ስጋዕ ሕጂ ክዳንን ወርቅን ጨርቅን ዘይቀየራ። ንሰላም ግን ሰሪሐናሉ፣ ሰርሓሉ ኣለዋ፣ ዋጋ ከዓ ከፊለናሉ። ስለዚ እዚ ሰላም እዚ ናይ መን እዩ? ናይ ህዝቢ ኤርትራ እዩ። ህዝቢ ኤርትራ ግን ነብሲ ወከፍ ኤርትራዊ ተሓታቲ ክኸውን ኣለዎ። ኣነ ንስኹም ተሓተቲ ኢና። እጃምና ክነበርክት ከ ኣለና። ነዚ እጃም ኣየበርክትን እየ እንድሕር ትብል ኮንካ ንስኻ ሕጂ ምስ መን ዳኢኻ? ምስ መን? ምስ ተመን ክትነብር? ምስዚ ስርቂ ዝሓሰቱ? ትግራዋይ ዝውንኖ ቀዳማይ ካፒታል ናቱ ሓሶት እዩ። ሓሶት ከም ትግራዋይ ዝሕሱ ኣብ ዓለም የለን። ዓብይ ይኹን ንእሽተይ፣ ሰበይቲ ይኹን ቀሺ ይኹን ካህን ይኹን ሓሶት ኣብ ትግራይ ቦቱ። ብሓሶት እዮም ዝድረሩ፣ ብሓሶት እዮም ዝብስሑ። ኢዱ ዘይተቆረፀ ኢዱ ዘይተቆረፀ ኢሉ ልምን። ድኽነት መይተ ይብል ዋላ ሚልዮን ኣቐሚጡ ከሎ ንዑ ከየሽርፍ ክብል ሓሶት ልምን ኢሉ ብልዕ። ስንኩል ኣእምሮ ዘሎ ትግራዋይ ጥራይ። ሰብ እንድሕር ሓሊፉሉ ቀናእ መን እዩ? ትግራዋይ። ዋላ ንሓዉ ብፈውሲ ብገለ ብገለ ከይደቀሰ ይድሓድር። እንዳ ጥንቁልና፣ እንዳ ደፍተራን፣ እንዳ ፈውስን፣ እንዳ ገለን። እዚ ናይ ትግራዋይ ባህሪ እዩ። ሰሪሑ ክምዕብል የብለካ። ሰሪሑ ከጥፍኦ ኣለኒ ጥራይ እዩ። እዚ ኣብ ዓዶም ሰላም ንዖም ድሕር ተገይሮም ተጋሩ ጸላል ካባይ ጀሚርኩም ኣይጸልን እያ። ሰላም ኣብ ትግራይ ተሎ ኣነ ሕጉስ እየ። ብልጽግና ኣብ ትግራይ ተሎ ኣነ ሕጉስ እየ። ኣብኦም ግን ጥራይ ኮፍ ይበሉና፣ ኣእዳዎም ኣየዋጣወጡልና፣ ኣሕዋትኩም ኢኹም ኣይበሉና። ኣሕዋትና ከም ዘይኮኑ ንሕና መስኪርና ኢና። ኣብቲ ዘለዎ ኮይኖም ጎረቤትና እዮም። እወ፣ ጎረቤት ምርጫ ኣይኮነን፣ ዕጫ እዩ። እዞም ናይ ትግራይ ዘሎ ቅይር ኣቢልና ብኡ ሱዳን ተንቕይሮም፣ የመን ተንቕይሮም ምሓሸና። ስግር ባሕሪ ተዝኾኑ ተጋሩ ዕድል ምገበርና። ተኾነ ውሽጢ ውሽጢ በቲ ባሕሪ ደኣ ምመፁና ሰላም ኣይምሃቡናን እምበር፣ እዚኦም ኩላቶም እዚ ህዝቢ ትግራይ ካብ ሽረ ኣራት ኪሎ፣ ካብ ኣራት ኪሎ ሽረ ዝመለሰ ጅግንነትን ተወፋይነትን ትብዓትን ሜድ ኢን ኢሳያስ ኣፈወርቂ ተወቕ ጽላየ ትግራዋይ። ኢሳያስ ኢልካ ትዛረቦ ሎሚ ንመዓኮርካ ዝተወልካ ሓፍ ኣቢሉ ኣብ ቁልቁል ኣፍካ ዝደፍኣካ ኣብ ሓንቲ ሆቴል ከም ትነብር ዝገበረካ ኢሳያስ። ኢሳያስ ከምዚኦም ዶ እዚ ኢሳያስ ዶ ዝገለመታት ሓደ ስም ነብይ ኣይተልዕሉ። ስለዚ ቀዳማይ ክፋል እዩ። ጽባሕ ንህዝቢ ክህቦ እየ። እዚ ናይ ሎሚ ምሸት ኣርእስትና ሰፊሕ ስለ ዝኾነ ኣብዚ ኸኣ ክንቁጥቁጦ ኣለና፣ ክንጭፍጭፎ ኣለና። ነፍሲ ወከፍ ሜድያ ናይ ትግራይ እንታይ መልእኽቲ ተመሓላልፍ ከኣ ህዝቢ ኤርትራ ክትከታተሎ ይግባእ። እንታይ እዮም ዝገብሩ ዘለዉ ጸላእትኻ ፍለጥ ቅድም። ነንሕድሕድካ ምበኣስ እዚ ኣይኮነን፣ ጣቋ ኣይኮነን፣ ዝዕሽም እዩ። ነፍሲ ወከፍ ኤርትራዊ ንሓዉ ክጸለ እዩ። ሓዉ ሓዉ እዩ። ሕማቕ ተኾይኑ ኣትብዓዮ፣ ንፉዕ ተኾይኑ ከምኡ ጌ። ንምስ ሓውኻ ደባእስ የብልካን። ትግራዋይ ኣቲካ ትግራዋይ ጨናዊ። እዚ ትማሊ ትማሊ ዝጨንወ ህዝቢ፣ እዚ ረሳሕ ደይ ንብረቱ ዝደሊ፣ እዚ ረሳሕ ደይ ታሪኹ ክዕብልቕ ዝደሊ፣ እዚ ከም መትከል ህዝቢ ኤርትራ ከም ዓቢ መጽሓፍ ክትሕዞ ኣለካ ኣብ ሓንጎልካ። ኣነ ብህይወት ክሳብ ዘለኹ ታሪኽ ትግራይ ብኸምዚ ጥራይ ሰኒደ ክሓልፍ ዝደሊ። እሱ እዩ እቲ እንኮ ምርጫና፣ ካልእ የብልና። ሰላም እንተደልዮም ግን ሰላም ይግበሩ። ስለምንታይ ኢና ንትግራይ ሞይቱ ኢልና ንገድፎም? ሕጂ ኸኣ እንደገና ስለ ዘልዕሉ ትም ኣይንብልን ኢና። እምበር ኣነ ንትግራይ ሓደ ሓደ ግዜ ክላ ምስ ዝሞተ ዶ ዛረብ እየ ክንገድፎ እየ ድብል ኣነ። ግን ከይትገድፎ ኸኣ እንታይ ይገብሩ? ደይከውን ከኣ ናይ ቆልዓ ሰበይቲ ዘረባ ኣምጽኡ እሞ ትም ኢልካ ከይትሰምዖም ከኣ ዓቕሊ ምግባር ትኣቢ። ስለዚ ሕጂ እዚ ናይ ትግራይ ግን ንሕና መን ምዃንና ቅድም ፍለጡ፣ ትፈልጡ ኢኹም። ኣብዚ ማስ ሜድያ ግን ደይ ንስኹም ኣይትምሰሉ። ኣብ ማስ ሜድያ ስለ ዘለኻ፣ ኣብ ኣሜሪካ ስለ ዘለኻ፣ መቐለ ስለ ዘለኻ፣ ብገንዘብ ድምወል ሜድያ ኣርባዕተ ኣርባዕተ ኣቲኻ ብፍካር ገለመለ ስለ ኣብቲ ባይታ ግን 150,000 ሰራዊት ዕጥቕ፣ 300,000 ዕጥቕ፣ ኣብ 360 ዓንኬል ዘለኻ ትግራዋይ ብሓይልና ብቕልፅምና እዩ። ፍተዎ ፅልኣዮ ክትቁሕሞ ጥራይ ደለካ ትግራዋይ። ስለዚ ፅን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ነፍሲ ወከፍ ኤርትራዊ ከምቲ ኩሉ ግዜ ንብሎ ክብርን ሞገስን ነቶም ንስለይ ንስሌኹም ኢሎም ዝሓልፉ ዘለዉ ጀጋኑ ሰማእታትና፣ ዝሓለፉ ጀጋኑ ሰማእታትና፣ ስንኩላትና፣ ምንኣስ ሰማእታትና፣ ንዕኦም ከኣ ክብርን ሞሳን ሓበንን ዝሰማዕ እዩ። እዚኣ ናይ መወዳእታ ሃገራዊ መዝሙር ግን ክገብረልኩም እየ፣ ጽን ኢልኩም ስምዕዋ። እንጂ፣ ኦኬ።